Hello, hello, hello. Hi, everybody. መርሓባ፣ መርሓባ። ሶሪ፣ ደንጊየኩም፣ ደንጊየኩም። Hello, hello, hello. Welcome, welcome, everybody. Hello, hello. ደሓን ዶ? ከመይ፣ ከመይ? Let's see. Welcome. ስጋዕ ትኣትዉ ቁሩብ ከብለ። Please share. Please share and tell me ካበይ ኢኹም ትመፁ ዘለኹም፣ ኣበይ ኮንኩም ትርእዩኒ ዘለኹም። I know we're everywhere. ኣብ ኩሉ ኮይንና ኢና ነብል ኣለና። So let me know ኣበይ ኮንኩም ትርእዩኒ ኣለኹም። ሰዓት ክንደይ ኮይኑ ኣሎ? መርሓባ፣ መርሓባ፣ እንኳዕ ደሓን መጻኹም። I'm sharing, share ገብር ኣለኹ። ሼር ግበሩ እንዳበልኩ ንባዕለይ ይርስዕ። So I'm sharing. Let's see, let's see. Where are we going to share? Okay. Let me share. Let me share. Welcome, welcome, welcome. Hi, hi, everybody. All right. We are All right. Hello, hello. Welcome, welcome. Let's see who's in. Hello, Lemlem. Hello, hello, Saba, Bana. Hi, hi, everybody. Welcome, welcome. Aziza. Hi, Aziza. Aziza is my best friend's name. Hello. Welcome, welcome, welcome. So, ስጋዕ ትኣትዉ ተኣሽሙ ክብለ። መርሓባ፣ እንኳዕ ደሓን መጻኹም። And please share. ሽመይ ኣድሓነት መጎስ ዘርኣብሩኽ ይበሃል። ካብ ከተማ ኣትላንታ፣ ኣሜሪካ እየ ዝመጻኩም ዘለኹ። I'm a licensed, let's see. Hello, hello, hello. ራኢ ኣልማዝ። I'm a licensed professional counselor and life coach, certified life coach. Let me see. What else? I'm an autism mom. መብዛሕትኹም maybe ኣብ the family ዘለኹም መብዛሕትኹም ብኦቲዝም ማም ትፈልጡኒ ትኽእሉ ኢኹም ማለት እዩ፣ ትፈልጡኒ። But I'm a licensed professional counselor and life coach. ልዕሊ 10 ገለ ዓመት ሰሪሐሉ ኣለኹ ማለት እዩ ብኸምኡ። 2009 ናይ ማስተርስ ወዲአ ብኸምኡ ብወግዓዊ ክሰርሕ ጀሚረ ማለት እዩ። ሞር ሕጂ ከዓኒ መብዛሕትኡ ሰብ ሓበሻ ማለት እዩ፣ ብዛዕባ ናይ ሳይኮ ኤጁኬሽን፣ ብዛዕባ ናይ ሙሉኣዊ ዝኾነ ኤኒወይ ናይ ኣእምራዊ ጥዕና ድዩ ናይ ኩሉ ነገር ማለት እዩ። ሞር ኣብ መንገዲ ሕይወት ስድራ ቤት ብዝብል መንገዲ ኢና ንኸይድ። ንምንታይ? ዝኾነ ሰብ ኣብ ስድራ ቤት እንድሕር ዝኾነ ሰብ ዝኾነ ተኣሽሙ ኣጋጢምዎ፣ ዝኾነ ሓገዝ እንድሕር ደልዩ፣ እቲ ኩሉ ስድራ ቤት እዩ ሓገዝ ዝደሊ። ስለዚ ምልኣዊ ዝኾነ ንኩሉ ኣከባቢ ወይ ንስድራ ቤት ጥራሕ ከማን ዘይኮነ፣ ንኩሉ ኮሚዩኒቲ ወይ ከዓ ማሕበረኮምናን ስድራናን ቆልዑትናን ደቅናን ነብስናን ንኩሉ ማለት እዩ ኣጣሚሩ ዝኸይድ እዩ። That's what ብናይ ኮሚዩኒቲ ካውንስሊንግ ወይ ሂዩማን ዲቨሎፕመንት and ኮሚዩኒቲ ካውንስሊንግ ተማሂረ ወዲአ ማለት እዩ ብኡ ትሰርሕ። And welcome, welcome everybody. Hi ረሃዊት፣ hi ጅም፣ hi ራኢ፣ ኣልማዝ፣ ኩልኹም welcome, welcome, welcome. Welcome. Happy Friday. Happy Friday. Fridays ንዓና ብጣዕሚ we like Friday. Friday ንፈቱ ኢና። ስለምንታይ? It's our movie night. ካልእ መዓልቲ ኣይንርኢን ኢና ቴሌቪዥን ወይ ዝኾነ ተኣሽሙ። So Friday ክመጽእ ከሎ ዋላ ተን ቆልዑ ዋላ ንሕና ኢና ንሕጎስ። ስለምንታይ? It's our movie night. ሙቪ ንሪአሉ፣ ናይ ምሸት ሙቪ ንሪአሉ ኩልና ብሓንሳብ ኮይና 1 ሰዓት፣ depends እንታይ ሙቪ። So ሙቪ ናይ ቆልዑት እንድሕር ኣለኩም let me know. Hi, hi, brother Jim. So ሙቪ ናይ ቆልዑት፣ ጽቡቕ ናይ ቆልዑት እንድሕር ኣለኩም let me know ኣብዚ። We like that. God is love. Yes, God is love. I just love. I don't even know መን ምዃንካ፣ መን ምዃንኪ, but I just love it. ንርኣኹ። ጸጋይ፣ hi፣ መርሓባ፣ መርሓባ ኩልና። So ሎማዓንቲ ሻሙናይ ክፋል ናይቲ ክንገብሮ ዘበልና ማለት እዩ። ሻሙናይ ሰሙን፣ ሻሙናይ ክፋል ማለት እዩ ናይ ደቅና ናይ ምዕባለ። ኦኬ፣ እዚ ካብዚ ከልግስ እየ ብዙሕ። I'm getting distracted ይብለኩም ኣለኹ። Hi Eden, hi everybody, hi, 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 welcome, welcome. So ብዛዕባ ናይ milestone moments ወይ ደረጃታት ምዕባለ ቆልዑት ክንብል ቢልና ማለት እዩ። ሻሙናይ ክፋል እዚ ሎማዓንቲ ከዓ ውላድና ደቅና ኣብ 3 ዓመት ከርእይዎ ዝግባእ ደረጃታት ክነዛረብ ኢና። እዚ ኩሉ ግዜ ምሳይ ትራኸቡ ከለኹም ዘብለኩም እዩ ማለት እዩ። ክንደይ ዓመታት ጌርና ኣለና ብዛዕባ እዚ ካብ ንዛረብ ማለት እዩ። But ኩሉ ብተኣሽሙ ብሰክሽንስ ደረጃ ብደረጃ ከብሎ መሪፀ ማለት እዩ። ሕጂ ከዓ ሳሙናይ ክፋል ወይ ሻሙናይ ሰሙን በፂሕና ኣለና። So ብሎሚ ኣብ ምንታይ በፂሕና ኣለና? ኣብ 3 ዓመት ከርእይዎ ዝግብኦም ደረጃታት ምዕባለ እንታይ እዩ እቲ developmental milestone ንብሎ? Okay, because ንምንታይ መብዛሕትኡ ሓበሻ፣ ብዛዕባ ሓበሻ ስለ ድብል ዘለኹ እየ ማለት እዩ። ንስኻትኩም ሓበሻ፣ ኩልና ሓበሻ ስለ ዝኾንኩን እየ ዝብል ዘለኹ ማለት እዩ። መብዛሕትኡ it's not ሓበሻ ጥራሕ actually፣ ብዙሕ መብዛሕትኡ minority፣ ኣብዚ minority ክንብል ከለና ፀለምቲ፣ Hispanic፣ ንሕና ኩሉ ማለት እዩ ዘበለ ወፃእተኛታት መብዛሕትኡ እዚታት እንታይ ንፈልጦን ኢና። ንምንታይ ኣብ ምግያይ ከመይ ጌርና ኢና ንደቅና ንዕቢ፣ ከመይ ጌርና ኢና ኣብቲ ስራሕን ገለን ስለ ነብል መብዛሕትና እንካብቲ ዝመፀናዮ እውን እቲ ድሕረ ባይታ ናትና natural ዝኾነ ምዕባለ፣ natural ዝኾነ ናይ ደቅና ማለት እዩ ደረጃታት ምዕባለ ስለ ዝኸውን ኣብዚ መፂና ብዙሕ ኢና ተኣሽሙ ንብል ማለት እዩ። ብዙሕ ኢና ንሽገር ማለት እዩ። ስለዚ እዚታት ሎማዓንቲ ሻሙናይ ክፋል ክብል እየ ማለት እዩ። መርሓባ መርሓባ ኩልኹም። I hope ኩልኹም እቶም ደቅና ደንግዮም ዘለዉ ኣውቲዝም ኣለዎም ድዩ ዋላ developmental delay ድዮም ኢሎምና ዝኾነ፣ I hope ኣትኹም ኣለኹም ኣብዚ ክትርእይዎ። ንምንታይ ኣገዳሲ ስለ ዝኾነ እዚ ንዓና ንኩልና ማለት እዩ። I mean anybody ዝኾነ ንኩሉ ሰብ፣ እዚ ንኩሉ ማሕበረኮም፣ ንኩሉ ቤተክርስትያን፣ ንኩሉ ዝኾነ ነገር፣ ንኩልና ማለት እዩ ዘገድስ እዩ እዚ። ስለምንታይ when you see something, say something። ዝኾነ ነገር እንድሕር ርኢና፣ ቆልዓ እንድሕር ከምቲ ግቡእ ምዕባለ እንድሕር ደይብል ኣሎ፣ ገለ ክንብል ኣለና። ስቕ ኢልካ ገለ ከይብሉኒ ገለ ተኣሽሙ እንዳበልና ንድሕሪት ንኸይድ ኣለና። ንባዕልና ንድሕሪት እንዳኸድና ንደቅና እውን ንድሕሪት ነብሎም ኣለና ማለት እዩ። ስለዚ please ፃውዒተይ ኩሉ ግዜ እንታይ እዩ? ነዚ ንምሃር ብሓንሳብ ንምሃር፣ እንድሕር ገለ ርኢና ከዓ ገለ ንበል፣ ሓላፍነትና ነውርድ። That's all I do። ኣነ ሓላፍነት የውርድ። እቲ ወላዲ ንዕኡ ሓላፍነት ተሰኪሙ ከዓ እቲ ወላዲ ከይዱ ሓገዝ ይሓትት ድዩ ኣይሓትን እቲ ናቱ ተኣሽሙ እዩ ማለት እዩ። ናቱ ሓላፍነት እዩ። ግን እታ ናተይ ሓላፍነት የውርድ ማለት እዩ። ከም ወላዲትን ከም ፕሮፌሽናል ከም human being ማለት እዩ፣ ከም ዝኾነ ሰብ ማለት እዩ። ኣነ ከዓ ንዓኻትኩም ብኸምኣ እየ ዘብለኩም ማለት እዩ። መርሓባ ኩልኹም። ስጋዕ ትመፁ እየ ዝልፍልፍ ዘለኹ፣ ስጋዕ ትመፁ። Thank you, thank you, thank you ነቶም። Hi ኣልጋ፣ hi sweetheart, we miss you. Hi ናፅነት፣ hi ኣልማዝ፣ everybody, thank you very much. Thank you ነቶም yes, yes ረሃዊት፣ yes ንኩልና፣ I know ንኩልና የብለና እዩ። ስጋዕ ትመፅእ እየ ዘብል ዘለኹ። Thank you ነቶም ሼር ትገብሩ፣ ሰፖርት ትገብሩና ዘለኹም የቐንየልና፣ because it takes a village, it takes a team of family members to pull this out. So ኩልና ኢና ሳክሪፋይስ ንገብር፣ but ነቲ ናትና መደብ፣ how do you say፣ እቲ ሚሽን ናትና ስለ ንኣምነሉ፣ እቲ እግዚኣብሔር ዝገበረልና ስለ ነብል ማለት እዩ፣ ንኩሉ ክንምህርን ክንሕግዝን ኢና ነብል። So thank you ነቶም ሰፖርት ትገብሩና። Even ሼር ምግባር ዓብይ ሰፖርት እዩ። ስለምንታይ ንካልእ ሰብ ትሕግዝ ኣለኻ ማለት እዩ። ዋላ ንባዕልኻ ተዘይተጠቀምካሉ ካልእ ሰብ ክጥቀመሉ ስለ ዝኽእል ማለት እዩ። Alright, anyway, so let me share my screen so we can go in and start today's. Let's see, let's see. Oops. You know what I'm gonna do? ንመፅእ ኣለና። We'll just do this. We'll go ahead and do this. Hold on. We'll go ahead and do this. መፃና መፃና። There you go. All right. So So again, ሽመይ ኣድሓነት ሞገስ ዘርኣብሩኽ ይበሃል። ካብ ከተማ ኣትላንታ እየ ዝመፀኩም ዘለኹ። መርሓባ፣ መርሓባ ከለኹም። መንገዲ ህይወት ስድራ ቤት ንኩሉ ስድራ ቤት ዘብል እዩ ማለት እዩ። ካብ ስድራ ቤት እዩ ኩሉ ነገር ዝጅምር። ካብ ከዓ ንጎረቤትና፣ ማሕበረኮምና፣ ሃገርና እንዳበልና ዓለም እንዳበልና ንኸይድ ማለት እዩ። ስለዚ everything ኣብ ስድራ ቤት እዩ ዝጅምር። ስለዚ welcome everybody and thank you. So ሎማዓንቲ ብዛዕባ፣ let me see, let me see. ብዛዕባ Can you guys see me? All right, sorry. Okay. All right, milestone moments፣ ደረጃ ምዕባለ ቆልዑት ከም ዝበልናዮ ሎሚ ኣብ ውለድና ኣብ 3 ዓመት ዘርእዮ ዝከኣል ደረጃ ወይ ዝግብኦ ደረጃ ክንዛረብ ኢና ማለት እዩ። ከምዚ ክገብሮ ዝቐነኹ ሎሚ እውን ማሕበራዊ ስምዒታዊ፣ እቲ ናይ ቋንቋን ርድኢትን፣ እቲ ናይ cognitive skills ወይ ምምሃር ርድኢትን ኣተሓሳስብኡ ምግላፅን ዝኾነ ፀገም መፍታሕን ወይ solution፣ problem solving ክንብል ኢና ማለት እዩ። በቲ ናይ ማሕበራዊ ስምዒታዊ እንድሕር ኣቢልና መጀመርያ ኣብዚ ሕጂ ግዜ እዚ ወዲ 3 ዓመት ወይ ጓል 3 ዓመት እንድሕር ኮይና እንታይ ክትገብር ይግብኣ እንድሕር ኣቢልና፣ መብዛሕትና ደቂ 3 ዓመት ኣለውና። Especially እዚ ንኩሉ ወለዲ ክሰምዖ ደልየ ዘለኹ እዩ። ስለምንታይ መብዛሕትኦም ወለዲ ዝመፁኒ ደቆም 3፣ 4፣ 5 ኮይኖም፣ ኣይዛረቡን፣ ንወላ ሓንቲ ኣይብሉን። ኦ፣ ደሓነይ ቀልጢፎም ከብሉ እዮም፣ ደሓነይ ቀስ ኢሎም ንብል ኢና ማለት። ስለዚ እዚ ንመልከት፣ ኣብ 3 ዕድሚኡ ቆልዓስ እንታይ ክገብር እዩ ዝግብኦ፣ ኣበይ ምዕባለ፣ ኣበይ ደረጃ ክበፅሕ እዩ ዝግብኦ ብዛዕባ እዚ ነብል ማለት እዩ። ኦኬ፣ ኣብዚ ሕጂ ግዜ እዚ ካብ ዓበይቲ፣ ካብ ወለዱን ተምዕርኽቱን፣ peers ማለት እዩ፣ ተምዕርኽቱን ክቐድሕ ክጅምር እዩ ማለት እዩ። ኣይ፣ ቅድም በይኑ ይፃወት ነይሩ ንብል ነርና። ኣብዚ ሕጂ ግዜ እዚ ግን ካብቶም ምዕርኽቱ፣ so እቲ ሶሻልን ተረዲእኩም፣ እቲ ሓንሳብ ኮይና ምባልን እዚ ክቐድሕ ክጅምር እዩ ማለት እዩ። Alright? ከምኡ እውን ከይተሓተተ ኣብዚ ሕጂ ግዜ እዚ ኪድካ ስዓሞ ነዚ ገለ ከይበልካዮ ባዕሉ ነቶም peers ናቱ ወይ ነቶም መዛንኡ ከይዱ ክሓቕፎም፣ ክሓዝሎም፣ or ክሓቕፎም፣ ክስዕሞም ክንርኢ ኢና ማለት እዩ። Right? "I love you" እዚታት ማለት እዩ ክብል እዩ። ባዕሉ ከይሓተትካዮ፣ prompt ከይገበርካዮ፣ ወላ ሓንቲ ከይደፋእካዮ ማለት እዩ። ባዕሉ ካብ ናቱ ደበለ። ካብኡ እውን ኣብዚ ሕጂ ግዜ እዚ ታርኡ ክወስድ ክጅምር እዩ ማለት እዩ። ታርኡ ይፅበ፣ ናተይ ግዜ እዩ፣ ናቱ ግዜ እዩ። ኣብዚታት እቲ ረዳድኣ፣ እቲ ናይ ሶሻል ወይ ኢሞሽናል ስምዒታት ኣብዚ ነብል ኣለና ማለት እዩ። እቲ ማሕበራዊ ህይወት ንብሎ ወይ እቲ ስምዒታዊ ተኣሽሙ ኣብዚ ወዲ 3፣ ጓል 3 ዓመት እንድሕር ኮይናስ እንታይ እዩ ክኸውን፣ እንታይ ምዕባለታት እዩ ከርኢ ዝግብኦ ማለት እዩ። መሓዙቱ እንድሕር በኽዮም ወይ እንድኾነ ወዲቖም እንድሕር ኣቢሎም፣ "ኦ፣ ኣጆኺ" ኢሎም ከብሉ፣ ከእብዱን ከብሉን ይጅምሩ ማለት እዩ፣ right? ክእብዱ ይጅምሩ። ኣጆኺ እንድሕር ወዲቖም፣ ኣውቺ ወይ ዝኾነ ተኣሽሙ ማለት እዩ፣ ኣጆኺ ክብሉ ይጅምሩ ማለት እዩ። ኣብዚ እውን ክዳኖም ባዕሎም ክመልሱ፣ ከውፅኡ ይኽእሉ እዮም ማለት እዩ፣ ኣብዚ ሕጂ ግዜ እዚ፣ right? ብዙሓት ደቅና ኣብዚ፣ remember፣ ኣይብሉን እዮም። ስለዚ ኣብዚ ክንርኢ ኣለና። ወዲ 3 ዓመት ሲ ባዕሉ ክዳኑ ገምጢሉ ድዩ ገለ ብዘየገድስ፣ ግን ባዕሉ ክዳኑ ኣእትዩ መሊሱ ከውፅእ ይኽእል ማለት እዩ። ኦኬ? ኦኬ፣ ካልእ ከ፣ እቲ ናቱ እንታይነቱ ወይ ናተይ ዝኾነ ናተይ መፃወቲ ናይ ሓወይ፣ ንኣብነት ሕጂ፣ ፌት፣ ናተይ፣ this is mine፣ ናተይ፣ no፣ እዚ ናይ ግሬስ እዩ፣ እዚ ናይ ሓበን እዩ፣ መሓዛይ፣ ናይ እዚኣ፣ ናይ ሆፕ እዩ እንዳበለት ትብል ማለት እዩ፣ right? ኣብ 3 ዓመት እንድሕር ኮይኑ ቆልዓስ እንታይ ከርኢ እዩ ዝብሎ? ናይ ዘረባ ሓሊፉ ሲ ናተይ፣ ናቱ፣ ናይዚ፣ ናይዚ ክብል ይጅምር ማለት እዩ። እቲ ርድኢት ይመፅእ ማለት እዩ። ከምኡ እውን ዝተፈላለዩ ስምዒታት እውን ከርእየካ ይጅምር ማለት እዩ። ኣብዚ ሕጂ ግዜ እዚ ርኡይ ዝኾነ እንድሕር ሓዚኑ፣ ሳድ ኮይኑ ትሪኦ፣ እንድሕር ተሓጒሱ፣ ዝኾነ ነገር ሲ ኣብቲ ገፁ እውን እቲ ስምዒታት የዕሪኻ ክተንብቦ ትኽእል ኢኻ ኣብዚ ሕጂ ግዜ እዚ ማለት እዩ። ከምኡ እውን፣ ካብ ኣዲኡን፣ ኣብዚ ሕጂ ግዜ እዚ ከዓኒ ካብ ኣቦኡን ካብ ኣዲኡን ክፍለ ይኽእል እዩ ማለት እዩ። መንበር ቅድሚ ሕጂ ኡይ ኢሉ ይበኪ ነይሩ፣ ብጣዕሚ ተኣሽሙ። ኣብዚ ሕጂ ግዜ እዚ እቲ ኣታችመንት ንብሎ ተኣሽሙ ኮይኑ ኣሎ ማለት እዩ። ክትፈልጦ ኢኻ፣ healthy attachment ድዩ፣ healthy ኣይኮነን ድዩ፣ ኣብዚ እውን ክትብል ኢኻ ማለት እዩ። እቲ ደረጃታት ኣበይ በፂሑ ኣሎ ማለት እዩ። So ኣብዚ ትምህርቲ ፕሪስኩል ገለ ክተብለሉ፣ ካብ ወለዲ እውን በይኑ ኮይኑ ክፃወት ወይ ኣብ ትምህርቲ ውዒሉ ከብል ክትሪኦ ኢኻ እዚ ማለት እዩ። Right? ብቐሊሉ ክፍለ ክእል እዩ። ክመፁን እዮም ዳሕራይ ተኣሽሙ ኢሉ ማለት እዩ። እቲ ምዕባለ ኣብዚ ክበፅሑ እዩ ዝግብኦም ማለት እዩ። ከምኡ እውን ኣብዚ ሕጂ ግዜ እዚ ዝኾነ መዓልታዊ መደብ እንድሕር ተቐይሩ፣ ዝኾነ like nap time፣ ግዜ ድቃስ እንድሕር ኮይኑ፣ ናይ ቀትሪ ይድቅሱ ወይ ዝኾነ ምሳሕ ደቢልዎም ዝኾነ ማለት እዩ፣ ብጣዕሚ ይሓርቁ ማለት እዩ። ትሪኦ ኢኻ፣ እቲ ታንትሩም ንብሎ ገለ ትሪኦ ኢኻ ኣብኣቶም ማለት እዩ፣ እቲ ናይ ምዕባለ ተኣሽሙ። Alright፣ እቲ ናይ ቋንቋ ናይ ምርዳእ፣ ላንጉጅ ኮሚኒኬሽን፣ እዚኢታት ከ ከመይ ገይሮም ከዓ ኮሚኒኬት ይገብሩ ወይ ምሳኻ ይዛረቡ ወይ ይረዳድኡ ማለት እዩ። Alright፣ ኣብዚ ሕጂ ግዜ እዚ ወዲ 3 ዓመት፣ ጋል 3 ዓመት ኢና ንብል ዘለና። Remember፣ ጋል 3 ዓመት፣ ወዲ 3 ዓመት ኢና ንብል ዘለና። ኣብዚ ሕጂ ግዜ እዚ ካብ ክልተ ስጋዕ ሰለስተ መምርሒ ክሰምዓካ ወይ ክስዕብ እዩ ዝግብኦ። Right? እንታይ ማለት እዩ ሕጂ? ንኣብነት ኣብ ገራጅ ከይድካ ጫማ የምፃዮ። Right? ደገ ከይድካ ዝኾነ እምኒ ምፅእ ዋላ በሎ። እዚ ክርድኦን ከተግብሮን እዩ ዝግባእ። ክልተ ስጋዕ ሰለስተ መምርሒ። Right? ኣብ መኪና ከይድካ ነቦኻ ከምዚ በሎ። ኣብ መኪና ከይድካ፣ ኦር ደገ ከይድካ ነቦኻ ግዜ ምሳሕ ኣኺሉ በሎ። Lunch time። ንኣብነት፣ go outside and tell daddy it's lunch time። ሰቲ ቆልዓ ከይዱ፣ "Daddy, it's lunch time. Mommy said it's lunch time." ወዲ 3 ዓመት ኢና ንብል ኣለና። Right? Okay። ካብኡ እውን እቶም ኣብ ከባቢኡ ዘለዉ ነገራት ክጠቕሶም ይጅምር። እዚ እንታይ ማለት እዩ? Right? ክጠቕሶም ይኽእል እዩ። ዝኾነ ነገር ዘሎ ማለት እዩ። ኣብ ምስኡ ዝዓበየ፣ ምስኡ ስጋዕ ሕጂ ዘበለ ዝረኣዮ፣ ዝበልዓሉ ድዩ፣ ዝመሃረሉ ድዩ፣ ደገ ድዩ፣ ዝኾነ ነገር ሲ ክሰምዮም ክብል እዩ ይኽእል እዩ። ብዚ ሕጂ ግዜ እዚ እንታይ ምስኡ ይዓብዩ። ናይ ኮሚኒኬሽን እዚ እንታይ ኢልካዮ ሲ ክነግረካ ክእል እዩ። ወይ እዚ፣ you know፣ ናይ ኩባያ ደልየ፣ ዝኾነ ቻርጀር ደልየ፣ ቴሌፎን፣ ኩሉ ነገር ዝረኣዮ ምስኡ ኣብቲ ከባቢኡ ዘበለ ማለት እዩ። ማማ ቤላ፣ ባባ የለን፣ ዝኾነ ነገር ማለት እዩ። Right? ኣብዚ ሕጂ ግዜ እዚ ከዓ ሽሙን ዕድሚኡን፣ right? ፆትኡ ናቱ ብዘይ ፀገም ክብል ይኽእል እዩ። ሽምካ መን እዩ ኢልካዮ፣ መብዛሕትኦም ደቅና ድደንጎዩ፣ ደንጎዮም ዘለዉ፣ ኣውቲዝም ዘለዎም፣ ሽምካ መን እዩ ኢልካዮ፣ ሙሉእ መዓልቲ ክደርፉ ይውዕሉ፣ ገለ ዋላ እንድሕር ኣለዎም ማለት እዩ። ኩሎም ሓደ ኣይኮኑን፣ ግን ሽምካ መን እዩ ኢልካዮም ክነግሩኻ ዘይክእሉ። Right? ክንደይ ዕድመኻ ኢልካዮም ክነግሩኻ ዘይክእሉ። እዚኢታት ኣሎ ማለት እዩ። ኣብ 3 ዓመት ሲ፣ ኢማጂን እሞ ንሕና ንዓድና እንድሕር ከድና ዋላ ወዲ 3 ዓመት ሲ ኣብ ዓድናስ እንታይ ዓይነት ክእለት ኣለዎ? እንታይ ክገብር ይኽእል ነይሩ? ኣይ ቆርጠምጠምጠም ይብል ምሽ? ብጣዕሚ ተኣሽሙ። ክላስ ክምህር ከማን ይኽእል ወዲ 3 ዓመት በቲ ተኣሽሙ። ስለዚ ሽሙ፣ ዕድሚኡ፣ ፆትኡ ብዘይ ፀገም ክነግረካ ይኽእል እዩ ወዲ 3 ዓመት። ያ? ሽም ኣዕሩኽቱ እውን ይፈልጥ። ሽሙ ጥራሕ ዘይኮነ ሽም ኣዕሩኽቱ እውን ይፈልጥ ማለት እዩ። "Oh, my friend፣ መሓዛይ ከምዚ" ተኣሽሙ ክብሉኻ ይኽእሉ ማለት እዩ። ሽም ናቶም ጥራሕ ዘይኮነ ክነግሩኻ፣ ናቶም ጥራሕ ዘይኮነ ክነግሩኻ ትፅበሲ ናይ ኣዕሩኽቶም እውን ኣብ ትምህርቲ ዘለዉ ተኣሽሙ ዘለዉ ማለት እዩ። Right? So ኣበይ ክበፅሑ እዩ ዝግብኦም? እቲ ደረጃ ኣበይ ክሃርሙ እዩ ዝግብኦም ኢና ንዛረብ ዘለና። ኣብዚ ሕጂ ግዜ እዚ ከዓ ኣዘራርብኡ ዋላ ስትሬንጀር ወይ ኣውትሳይድ ኣብ ደገ ዘሎ ዋላ ርእይዎ ዘይፈልጥ ሰብ ወይ ዘይፈልጦ፣ መብዛሕትኦም ደቅና ንሕና ጥራሕ ኢና ነብል ማለት እዩ። እንተኢሎም ወይ ገለ ከም ዝደልዮም ኢና ኢልና ነብል። ኣብዚ ግዜ እዚ ግን ዋላ ስትሬንጀር ፈሊጦም ርእዮም ዘይፈልጥ ሰብ ክዛረቡ ከለዉ ክርድኦም እዩ። ሽመይ ከምዚ እዩ፣ ሽመይ ግሬስ ይበሃል እንድሕር ኣላቶ ሲ ዋላ ረኺብዋ ዘይፈልጥ፣ ርእይዋ ዘይፈልጥ ሰብ ክርዳእ ይኽእል እዩ ማለት እዩ። ኣብዚ ደረጃ እዚ በቲ ግቡእ ምዕባለ እንድሕር ይኸዱ ኣለዉ ማለት እዩ። ናይ እቶም ቃላት ዝተፈላለዩ ርድኢታት ከም በዓል ኣነ፣ ንሕና፣ ንስኺ፣ ንሳቶም፣ ፋሚሊና፣ ከምዚና ክርድኡ ይጅምሩ፣ ክዛረቡ እውን ይጅምር ማለት እዩ። ከምኡ እውን ከምዚ እንታይ ኢና ንብሎ? ላይክ የባዝሕዎ ንዑ። ንኣብነት ሕጂ ፓፒ ትብል ነርካ፣ ፓፒስ፣ you know፣ ከልቢ ኣለና ወይ ከዓ ኣኽላባት ኣለውና። ከልቢ ኣለና ጥራሕ ዘይኮነ ሓደ ከልቢ ሲ ኣኽላባት ኣለውና ወይ ደማሙ ኣለዋና የባዝሕዎ፣ right? ከምዚኢታት እውን ክገብሩ ይጅምሩ፣ right? Now, I want you guys imagine ግበሩ ደቅና ኣበይ ኣለዉ እቶም ደንግዮም ዘለዉ፣ okay? ናበይ ክበፅሑ እዩ ዝግብኦም? በቲ ደረጃ ናይ ዕድሚኦም ዘይኮነ እቲ ደረጃ ምስኡ ዝኸይድ ኢና ክንብል ደሊና ማለት እዩ፣ right? ስለዚ ኣብዚ ሕጂ ሓደ ቃል ጥራሕ ዘይኮነሲ ኣራብ ኣቢሎም ኣባዚሖም ክልተ ክርድኦም፣ like ክልተ ክርድኦም እዩ ዝግባእ ማለት እዩ። ኣብዚ ሕጂ ግዜ እውን ብቐሊሉ ካብ ክልተ ስጋዕ ሰለስተ ሰንተንስ ስምዒታቶም ዝብል ማለት እዩ ዝርርብ ክገብሩ ይኽእሉ እዮም። ያ፣ ካብ ክልተ ስጋዕ ሰለስተ፣ ወዲ 3 ዓመት፣ ካብ 3 ዓመት ኢና ንብል ኣለና። ካብ ክልተ ስጋዕ ሰለስተ ሰንተንስ ሙሉእ ማለት እዩ። ኣነ ሽመይ ከም ዝበሃል፣ ኣብዚ ቦታ እዚ ኸዓ ይነብር፣ ኣብዚ ትምህርቲ ኸዓ ይኸይድ ወይ መዋእለ ህፃናት ክብሉኻስ ይኽእሉ እዮም ወዲ 3 ዓመት ማለት እዩ። Okay, so let me know, by the way, ደቂ 3 ዓመት ኣለውኹም ዶ ወይ ደቂ ክንደይ ዓመት ኣለውኹም? ደቂ ክንደይ ወርሒ? እናበይ በፂሖም ኣለዉ? ትርእዩ ኣለኹም ዶ? እዚኢታት በፂሖም ወይ ይሃርምዎ ኣለዉ ዶ? እቲ ደረጃታት፣ ስካላታት ወይ ኣብ ደረጃታት ምዕባለ ኣሎ፣ ይሃርምዎ ኣለዉ ዶ? ኣበይ ኣለዉ? ኩሉ ግዜ I want you guys ክትብሉ። እሱኢታት እዩ ንዓይ፣ እዚ ፈሊጠ ስለ ዝፀናሕኩ እዩ ንዓይ ሓጊዝኒ። ንግሬስ ቀልጢፈ ዓመትን 3 ወርሕን 4 ወርሕን ሲ what happened ንድሕሪት እያ ትኸይድ ዘላ ኢሉ ዘበለኒ ማለት እዩ። እዚ እንድሕር ፈሊጥናዮ ቀልጢፍና ሓገዝ ክንረክብ ንኽእል ኢና። እቲ early intervention ንብሎ ቀልጢፍና ክነብሎ ንኽእል ኢና ማለት እዩ፣ right? Alright, so ናይ cognitive learning and thinking and problem solving ከ እቲ ምምሃር ናይ ርድኢትን እቲ ተሓሳስባን እቲ problem solving ንብሎ ወይ ዝኾነ ሽግር ካብ ምፍታሕ ማለት እዩ ኣበይ ክበፅሑ ይግብኦም? ያ፣ ኣብዚ ሕጂ ግዜ እዚ ወዲ 3 ዓመት፣ ካብ 3 ዓመት ዝኾነ ነገር ተኣሽሙ፣ ዝኾነ ነገር መጠወቕ ዘለዎ ወይ ዝኾነ ብኢድካ ዝብል መፃወቲታት ክፃወት ይኽእል እዩ ማለት እዩ። ሒዙ ክፃወተሉ ይኽእል እዩ ወይ ኦፕሬት ክገብሮ ይኽእል እዩ። እቲ ናቱ cognitive abilities ንብሎ። ከምኡ እውን ዝተፈላለየ ምስ ባምቡላታት ከምዚ ኣምሲሉ ወይ pretend play ክገብር ይኽእል እዩ ማለት እዩ። ባምቡላ ኣምፂኡ ድዩ ንዓኣ ከብልዓ ይጅምር። ዝኾነ ነገር ዳይፐር ክቕይር ይጅምር። ናፒ ዲኹም ትብልዎ ብዩሮፕ? ናፒ፣ ዳይፐር፣ ፓምፐር ክቕይር ይጅምር። ወይ ዝኾነ መግቢ pretend play ማለት እዩ። ክፃወት ይኽእል እዩ ማለት እዩ። ኣብዚ ሕጂ ግዜ ካብ 3 ስጋዕ 4 እውን ፓዘል ንብሎ፣ ግድል ድዩ ዝበሃል፣ ፓዘልስ ክብል ይኽእል እዩ ማለት እዩ። ክፃወት ይኽእል እዩ፣ ከቕምጦ ይኽእል እዩ። እዚ ክልተ ዝበልክዎ ከዓኒ ኣነን መሓዛይን ክልተ ኣሕዋት፣ ኣነን ግሬስን ክልተ ኢና። እዚ ክልተ ምዃኑ ክርድኦም ይጅምር ማለት እዩ። Like me and mommy፣ ኣነን ኣደይን ክልተ። መጀመርያ ምሽ me, me, me ነይሩ፣ ሓደ ሓደ ጥራሕ ይርድኦም ነይሩ። ኣብዚ ሕጂ ግዜ እዚ ግን ክልተ እንታይ ምዃኑ ይርድኦም እዩ ማለት እዩ። ኣነን መሓዛይን፣ ኣነን ኣደይን፣ ኣነን ተዲኩም like ኣቢልዎ ኣሎ ማለት እዩ። ኣብዚ ሕጂ እውን ዓንኬል ከምዚ ሰርክል ገለ ባዕሎም ክገብሩ ይጅምሩ ማለት እዩ። ፒሮ እንድሕር ሂብካዮም or ርሳስ እንድሕር ሂብካዮም እዚ ዓንኬል or circle ባዕሎም ክቐድሕ ይጅምር። እዚኣ ግበራ ኢልካ እንድሕር ኣሪእኻዮ ባዕሉ ርእዩ ክገብር ይኽእል ማለት እዩ። ይጅምር ይኽእል። Alright? መፅሓፍ ከ ኣብዚ ሕጂ ግዜ እዚ በብሓደ ክብል ይጅምር ማለት እዩ። በብሓደ ገንፂሉ ይጅምር ማለት እዩ። ክግንፅል ይጅምር። ቅድም ምሽ ስቕ ኢሎም ናብዚ ናብዚ ስቕ ኢሎም ይኸዱ ነይሮም። ሎሚ ግን እቲ ስቶሪ of course ናይ ተኣሽም ብዙሕ ነገር ኣለና፣ ማሽ ብዙሕ ነገር ኣለና ኣብዚ። ዓቕሊ ኣለዎ ድዩ ዝተፈላለየ ነገር ኣሎ ካልእ ተወሳኺ ማለት እዩ። But ኣብዚ ሕጂ ግዜ እዚ ግን ባዕሉ መፅሓፍ ክብል ይጅምር ማለት እዩ። ከምኡ እውን ካብ ሰለስተ ንላዕሊ ብሎክስ፣ እቶም ብሎክስ ንብሎም ምሽ ኣለዉ፣ ብሎክስ ትብሎም ጨሪሕካ ቢልድ ክትገብር ትኽእል ወይ ዝኾነ ክትሰርሕ ትኽእል ማለት እዩ። ዝኾነ ቅርፅታት፣ ዝኾነ ተኣሽሙ ካብ ሽዱሽተ ንላዕሊ ኣብዚ ሕጂ ግዜ እዚ ባዕሉ ክብል ይጅምር ማለት እዩ። ባዕሉ ጨሪሑ ይኽእል እዩ ማለት እዩ። ከምኡ እውን ኣብዚ ሕጂ ግዜ እዚ ዝኾነ like ማዕፆ፣ ጥርሙዝ፣ ዝኾነ ዝኽፈት ማለት እዩ። Like ከምዚ ገይሩ ክኸፍት ይጅምር ማለት እዩ። ማዕፆ፣ that's why እቲ ማዕፆ ተኣሽሙ ንገብረሉ ምሽ ክኸፍትዎ ስለ ዝኽእሉ እንታይ ንገብረሉ? ሴፍቲ ንገብረሉ ምሽ፣ ሴፍቲ ንገብረሉ። ዋላ ናይ ባትሩም ድዩ ናይ ገለ ይጅምሩ ማለት እዩ። ጥውይ ኣቢሎም ክኸፍቱ ይጅምሩ ማለት እዩ። Alright, so what about physical ወይ እቲ ምንቅስቃስ፣ ኣካላዊ ምንቅስቃሳት ከ ኣበይ ክበፅሑ ይግብኦም? Let me know ይርዳእኩም ኣሎ ድዩ? And please share. ካብቲ ተኣሽሙ ስለ ኣትየ ዘለኹ ብዙሕ ሰብ እዚ ፔጅ ኣይፈልጦን እዩ። So please ሰብ ምእንቲ ክፈልጦ ሼር ግበርዎ፣ ምሳይ ሓግዙኒ። ምእንቲ ካልኦት ሰባት ከላይ ክብሉ ማለት እዩ። Because በቲ ሓደ ናይ ፌስቡክ ተኣሽሙ ኣካውንት ስለ ዝኣቱ ኣብኡ ብዙሕ ሰብ ይኣቱ። እዚ ግን ሓድሽ ስለ ዝኾነ ወይ ስለ ዘይጥቀመሉ ዝነበርኩ ብዙሕ ሰብ ኣይፈልጦን እዩ። So ሼር እንድሕር ጌርኩሞ people can come ናብዚ ማለት እዩ። Next time ከዓ ክብሉ ምእንቲ። So please share and thank you for sharing, because sharing is caring. That's what we teach our kids and that's what we practice ኣብዚ ማለት እዩ። All right, so physical ኣካላዊ ምንቅስቃሳት ኣበይ ክበፅሕ ይግባኦ ኣብዚ ሕጂ ግዜ እዚ? ኣብዚ ሕጂ ግዜ እዚ ፅቡቅ ገይሩ ይሓኩር፣ ብዘይ ፀገም ይሓኩር ማለት እዩ። ኣካላዊት ክእለት ናይ ኣካላዊ ተኣሽሙ ማለት እዩ። ብዘይ ፀገም እውን ይጎይ ኣብዚ ሕጂ ግዜ እዚ። Physically ብዘይ ፀገም ይጎይ። ኣብዚ ሕጂ ግዜ እዚ ሰለስተ እግራ ብሽክለታ ክዝውር ይኽእል እዩ ማለት እዩ። ወዲ 3 ዓመት ሰለስተ እግራ ብሽክለታ ክዝውር ይኽእል እዩ ማለት እዩ። መብዛሕትኦም ደቅና ከም ዝበልኩም ግሬሲ ስጋዕ 5 ዓመት ትገብር ኣይከኣለቶን እዚ ነይራ። ብዙሕ ተኣሽሙ ብዙሕ ክንፅዕር ነይረና ማለት እዩ ናብኡ ክንበፅሕ። ስለዚ ኣብዚ ወዲ 3 ዓመት ሲ እንታ 3 ዓመት ሰለስተ እግራ ብሽክለታ ክዝውር ይኽእል እዩ ማለት እዩ። እንድሕር ምሄርካዮ፣ of course፣ እንድሕር ምሄርካዮ ትምህር ኣለካ። ኣብዚ እውን ኣስካላ ንላዕልን ንታሕትን ክኸይድ ይኽእል እዩ ማለት እዩ። ሒዙ ድዩ ተኣሽሙ ኣስካላ ላዕልን ታሕትን ክኸይድ ይኽእል እዩ። So physically. All right, so ንቆልዓ ብኸመይ ክንሕግዞ ንኽእል ኣብዚ? ብኸመይ ክንሕግዞም ንኽእል ነዞም ደቅና? ኣብዚ 3 ዓመት ኢሎሞ ዘለዉ ሲ ኩሉ በብደረጅኡ ክገልፆ ቀኒየ ማለት እዩ። ሻሙናይ ሰሙን ኢና ኣብዚ። ብኸመይ እንታይ ክንገብር ንኽእል? ከምቲ ኩሉ ግዜ ዝብለኩም 80 ሚእታዊት ካባና እያ። ኣብዚ ሕጂ ግዜ እዚ by the way 100 ፐርሰንት ካባና እዩ ኮይኑ ዘሎ፣ especially እዞም ኣብ ኣሜሪካ ዘለና ወይ ኣብ ኩሉ ማለት እዩ። ኩሉ ነገር ዲጂታል እዩ ኮይኑ ዘሎ። So 100 ካብ 100 ካባና እዩ ማለት እዩ ኣብዚ ሕጂ ግዜ እዚ። So ኣብዚ ሕጂ ግዜ እዚ ኣብዚ ደረጃታት እዚ of course ካብ ቅድም ኣትሒዝና ኢልና፣ ግን ውላድካ ምስ መዛንኡ ደቂ 3 ዓመት ደቂ ከምኡ ደለዉ ማለት እዩ ክፃወቱ ቦታ ክንከፍት ኣለና፣ ቦታ ክንገብር ኣለና፣ ቦታ እንድሕር ኣሎ ክንከይድ ኣለና። ኣብ ትምህርቲ ድዩ፣ Mommy and Me ድዩ፣ ዝተፈላለየ ኣብ ቤተክርስትያናት ድዩ፣ ኣብ ኮሚኒቲ፣ ኣብ ዝኾነ ማለት እዩ። እንድሕር ደቂ ከምኡ ክንደኦም ዝኣኽሉ ቆልዑት እንድሕር ኣለዉ ምስኣቶም ክነብል ማለት እዩ። Of course, I always say፣ ኣነ እንታይ ይብል፣ ነቶም ስድሮኦም ፍለጥዎም እሞ ከምቲ ናትኩም ላይፍ ስታይል እንድሕር ኣለዎም፣ that's ኣነ ብኸምኡ እየ ዝኸይድ ማለት። ነቶም ደቆም የብሉ ድዮም ናብ ምዕባለ እንተኣሽሙን ፍልጠት ኣለዎም ድዮም ከምኡ ገይሮም ዝኸዱ ድዮም ኣቢልና ብሓንሳብ ነብሎም ማለት እዩ። Right? ክፃወቱ ብሓንሳብ እንዳተፃወቱ ክዓብዩ ምእንቲ። This is ማሚ ግሩፕ ድዩ፣ ማሚ ዝተፈላለየ እንድሕር ኣሎ ክትብል ትኽእል ኢኻ። ፓረንትስ እንድሕር ኣሎ፣ ኣብ ቤተክርስትያናት፣ ኣብ ማሕበረኮም፣ ኣብ ዝተፈላለየ ተኣሽሙ ማለት እዩ። እዚታት ክንገብሮ ዝግባኣና እዩ ማለት እዩ። ስለምንታይ? ካብ ንኣሽቱ ኣትሒዝካ ነቶም ቆልዑት ተብሎም ማለት እዩ። ብሓንሳብ ትዕብዮም፣ ብሓንሳብ ትሕግዞም ማለት እዩ። ስለዚ ብጣዕሚ ኣገዳሲ ኣብዚ። ከምኡ እውን ውላድና እንድሕር ሓሪቑ፣ right? እንድሕር ሓሪቑ ወይ ዝኾነ ተኣሽሙ እንድሕር ኣርእዩ፣ ስምዒታት እንድሕር ኣርእዩ፣ ክንዲ ከምኡ ይግበር ድዩ፣ ከምዚ ተኣሽሙ ዶ፣ ከምዚ ከምዚ። Yes፣ ንሓበሻ ከምኡ እዩ፣ ብከምኡ ኢና ዓቢና። ክንዲ ከምኡ ጌርካ ነቲ ቆልዓ ትደቕሶ፣ መብዛሕትና ንባዕልና ስምዒታትና እንታይ ምዃኑ ንፈልጥ፣ ከመይ ጌርና ክንገልፅ ኣይንኽእልን። Right? ኣብዚኣ ኩሉ ግዜ ድብለኩም፣ listen፣ ስጋዕ 7 ንሓደ ቆልዓ ክዓቢ ከሎ ስጋዕ 7 ዓመት እያ ዘላትካ እታ ዊንዶው ንብላ፣ window of opportunity ንብላ። ነዚ ሰብ እዚ ወይ ፅቡቕ ተኣሽሙ ህይወት ንክመርሕ ትምህረሉ እታ window of opportunity ንብላ፣ እታ መስኮት ማለት እያ ዘላትካ። ስጋዕ 7 ዝኽእል እቲ ቆልዓ እንድሕር ኣቢልካዮ ንሙሉእ ዕድሚኡ ብኣኣ ጋይድ ኮይኑ እዩ ዝኸይድ፣ ብኣኣ ተቢሉ። ስለዚ ፕሊዝ ንኩልኩም ዝብለኩም፣ ነቲ ቆልዓ እንድሕር ከምዚ ትበል፣ ከምዚ ከይተርኢ፣ ከምዚ ስምዒት ከይተርኢ እንድሕር ኢልካዮ፣ ልክ ንሙሉእ ዕድሚኡ ስምዒት ትበሃል ኣይርእን እዩ። Because ብከምኡ ጌርካ ስጋዕ 7 ድኸውን ብከምኡ ጌርካ ኣቢልካዮ። ስለዚ እንድሕር ሕርቅነቱ ኣርኢካ፣ ዝኾነ ናቱ ስምዒት ማለት እዩ፣ እንድሕር ኣርኢካ ተዘራሪብካ ነቲ ፀገም ትፈትሖ። ኣብ ገዛ እዩ ዝጅምር እዚ። መጀመርያ ከዓ ብኣና እዩ ዝጅምር። መብዛሕትኡ ግዜ ሓበሻ እንታይ ኣቢልካ ከምዚ ዶ ከምዚ ከምዚ ኢና ንብል። That's not ፅቡቅ ኣይኮነን። ካብ ንኣሽቶም ኣትሒዞም መሰል ኣለዎም ናቶም ከብል ማለት እዩ። ንሕና ኢና እቶም ዓበይቲ ናእሳቶም፣ ንሕና ክንምህሮም እዩ ዝግባኣና። እቲ ናቶም ኣተሓሳስባ፣ እቲ ናቶም ስምዒት ክገልፁ። ንባዕልና ንሕና እንድሕር ስምዒትና ክንገልፅ ዘይከኣልና፣ ኢቭን ስምዒትና እንታይ ምዃኑ እንድሕር ዘይፈለጥና ግን፣ እንድሕር ንሓብኦን ገለን ኣለና ግን፣ ንዓና ይጥዕመና፣ ንደቅና እውን ኣይጥዕሞም። ንሕና ፕራክቲስ ዘይገበርናሉ ንደቅና ከነርእዮም ኣይንኽእልን ኢና። ስለዚ ፕሊስ፣ እዚኣ ብዙሕ ድብላ እያ ማለት እዩ። ንምንታይ ሕብረተሰብና ስለ ዝሪኣ ማለት እዩ። It took me long time ንባዕለይ ኣነ እዚ ክምሃሮ። Relearn ማለት እዩ። ራይት? ክንደይ ዓመታት ወሲድለይ ነዚ ኣነ ከማን ንኽብሎ ማለት እዩ። ስለዚ ብጣዕሚ ኣገዳሲ እዚ ኣብ ወፃኢ ቆልዑት ምዕባይ it's not ቀሊል ኣይኮነን። ብኸመይ ከዓ ኣብኡ ከዓ ንምሉእ ዕድሚኦም ስለ ነብል ዘለና፣ we have እቲ እግዚኣብሔር ዝሃበና ተኣሽሙ፣ እቲ እግዚኣብሔር ዝሃበና ሓላፍነት ተሰኪምና ነቶም ቆልዑት ከነብል ኣለና ማለት እዩ። ስለዚ anyway፣ ዝኾነ ቆልዓ እንድሕር ታንትረም ገይሩ፣ እንድሕር ሓሪቑ፣ ካብ ምህራምን ምባልን ከምዚ ገለ ምባልን ሓይሊ ካብቲ ቆልዓ ምባልን ኣረዲእኻ፣ ኦኬ፣ እንታይ እቲ ፀገም ኢልና ክንፈትሖ ኣለና። ንዕኡ ከዓ ፀገሙ ከመይ ከም ዝፍታሕ ንርእዮ ማለት እዩ። ራይት? So ብኸምኡ ኢና፣ this is 101 parenting ማለት እዩ። ከምኡ እውን ብዛዕባ ስምዒታት ናይ ውላድና ንዛረብ ኣለና። ከም ዝበልክዎ ንኣብነት እንድሕር ገለ እንድሕር ደርብዩ፣ ክንዲ ደርቢኻ ኢልና ንሃርም ነብል ከምዚ ጌርና ማለት እዩ። ወይ ፀፊዕና ነብል ወይ መዓከሮም ድዩ ገለ ንሃርሞም። ኦኬ፣ እንታይ እዩ ዘደርብየካ? ራይት? ግዜ ወሲድና፣ ኦኬ፣ ስለምንታይ ደርቢኻዮ እዚ? ኔክስት ታይም ከዓ ኣይንድርብን ኢና። እንድሕር ከምዚ ኮንካ ሓሪቕካ ኣለኻ ማለት እዩ። እንታይ የሕሪቐካ ኢልና ክንዛረቦ ኣለና። I told you guys፣ ደቀይ ኣነ ተሃሪመን ኣይፈልጣን እየ። ደቅና ተሃሪመን ኣይፈልጣን እየ። Why? Because ሓላፍነት ወሲድና ኤክስፕሌን ንገብረለን ንዓተን። ተመሊሰን ኣይገብረኦን እየን። ተገይረንኦ ከዓ፣ ኦኬ፣ ሊስን፣ ሓላፍነት ናትና ከም ወለዲ እንታይ እዩ? ስለምንታይ ደርቢኻዮ? ደርቢኻ ዝኾነ ነገር ሶልቭ ክትገብር ኣይትኽእልን ኢኻ። ዝኾነ ነገር ሽግርካ ብምድርባይ ክትፈትሖ ኣይትኽእልን ኢኻ። Use your words, we say። ቃላት ተጠቂምካ ብኣፍካ ክትብሎ ትኽእል ኢኻ። ግን ንሕና ዓበይቲ ስለ ዝኾንና እንድሕር ደርብዮሞ ኢልና ሃሪምናዮም፣ ንዕኦም ከዓ ንምህሮም ኣለና። ኔክስት ታይም ሓውኻ እንድሕር ደርቢኻ ፀፊዕኻ ግደፎ። ክንዲ እንታይ ኮይኑ ነቲ ሶሉሽን ነብል ማለት እዩ። So ንምንታይ ክብል ኢለ እየ? ንሕና ኢና መጀመርያ ኣርኣያ። ካብ ገዛ እዩ ዝጅመር፣ ካብቲ ወላዲ እዩ ዝጅመር ማለት እዩ። ስፔሻሊ ነቶም ደቅና ደንግዮም ዘለዉ እንታይ ኣሽሙ፣ ስለምንታይ ይቐድሑ እዮም። ቆልዓ ዝረኣያ እዩ ዝገብር፣ ዝተባሃለ ዘይኮነስ ዝረኣዮ እዩ ዝገብር። ስለዚ ንጠንቀቕ ኣብዚ ማለት እዩ። ኦልራይት፣ ከምኡውን ኣብ ገዛና ሕግታት ክህልወና ኣለዎ። Yes, we have። ኣይንህረመን እምበር ሕግታት ኣብ ገዛና ኣለና። ዝኾነ ገዛ፣ ዝኾነ ማሕበረኮም፣ ዝኾነ ቤተክርስትያን፣ ዝኾነ ሃገር፣ ዝኾነ ተኣሽሙ ማለት እዩ፣ ዓለም እውን ተኣሽሙ ሕጊ ክህልዎ ኣለዎ። ብዘይ ሕጊ ደን ደድሓደ ደድተሰአ እዩ ዘብል ማለት እዩ፣ ራይት? ስለዚ ኩልና እንብለሉ ሕጊ ክህልወና ኣለዎ። እቶም ቆልዑት ከዓ ካብ ንእሽቶም ኣትሒዞም ኣብዚ ሕጂ ግዜ እዚ ይርድኦም እዩ። ወዲ 3 ዓመት እንድሕር ኮይኑ፣ ጓል 3 ዓመት እንድሕር ኣቢልካሉ፣ ራይት? እቲ ሕግታት ክነብሎም በቲ ንሳቶም ክርድእዎ ዝግብኦም ማለት እዩ። ዝኽእሉ፣ በቲ ንሳቶም ክርድእዎ ዝኽእሉ። ከም ወላዲ ንስኻ ሕጂ ሓላፍነትካ እንታይ እዩ? ኦኬ፣ ሕጊ ተውፅእ፣ በቲ ውላድካ ክርድኦ ዝግብኦ ከዓ ትብሎ ማለት እዩ። እቲ ለቨል ናቱ ተብሎ ማለት እዩ። ኦኬ፣ እቲ ሕጊ ከዓ ኩሉ ግዜ ኣብኡ ክንፀንዕ ኣለና። በቲ ሕጊ ክንከይድ ኣለና። ንሓደ ቆልዓ ክበዝ ንብሎ፣ ነቲ ሓደ ቆልዓ ከም ዘይኮነ፣ ኩልና ዋላ ንሕና በቲ ሕጊ ክንከይድ ኣለና ማለት እዩ። ኣርኣያ ክንከውን ኣለና። It starts ኣብ ገዛኻ እዩ ዝጅመር ኩሉ ነገር። ኤቭሪቲንግ ኣብ ገዛኻ እዩ ዝጅመር። ስለዚ ነቲ ሕጊ እንድሕር ጥሒሶሞ ከዓኒ በቲ ዕድሚኦም፣ ንሕና ሕጂ ከምቲ ኩሉ ግዜ ዝብለኩም 30 ካልኢት ክሳብ 1 ደቂቕ ታይም ኣውት ክንቦም ንኽእል ኢና። ራይት? It depends ኣብ ኩሉ ገዛኻ። ኣገን ሕጊ ከየውፃእካ ስኢልካ ታይም ኣውት፣ ታይም ኣውት ኣይበሃልኒ። እቲ ቆልዓ እንታይ ታይም ኣውት ምዃኑ ክፈልጥ ኣለዎ። እቲ ሕጊ እንታይ ምዃኑ ክፈልጥ ኣለዎ። ስለዚ ብስምዒትካ ዘይኮነሲ፣ በቲ ሕጊ ኩሉ ግዜ ትኸይድ ማለት እዩ። ራይት? So እንድሕር ነቲ ሕጊ ጥሒሶሞ፣ they can get time out and also time in ዝበሃል እውን ኣሎ፣ ምስኣቶም ግዜ ተብለሉ። ስለዚ ታይም ኣውት፣ ታይም ኣውት፣ ታይም ኣውት ጥራሕ ከዓ ፕራክቲስ ከይንገብር፣ ስለምንታይ ታይም ኢን ዝበሃል እውን ኣሎ ማለት እዩ። ክልቲኡ ብሓንሳብ ኣቢልካ ክትጥቀመሉ ኣለካ። ጥራሕ ምግናሕ፣ ምግናሕ፣ ምግናሕ ኣይኮነን ማለት እዩ። ስለዚ እቲ ፅቡቅ ሕጊ ከኽብርዎ ከለዉ ከዓ ክብልዎ፣ ብኡ ክኸዱ ከለዉ ከዓኒ ከተተባብዖም ኣለካ። ንፉዕ፣ good job፣ ያ፣ good job። ኩሉ ግዜ ኤነርጂ ነቲ ፅቡቅ ነገር፣ ነቲ ፅቡቅ ዘብልዎ ክነብል ኣለና ማለት እዩ። ኣለኹም ዶ? Give me thumbs up or something. Give me, I don't know. ኣለና በሉኒ። Are you guys here? ኣለኹም ዶ? ይርዳእና ኣሎ ዶ? So ኩሉ ግዜ ንፉዓት ጅግና ከምዚ ክንብል ኣለና። I'm telling you guys፣ እዚኣ ኣብ ፅቡቅ ደረጃ እንድሕር ክበፅሑ ደሊናዮም ምስ ዓበዩ፣ እዛ 7 ዓመት እያ ደላትና፣ እታ ዊንዶው ማለት እዩ። ከም ወለዲ እግዚኣብሔር ዝሃበና ሓላፍነት ንኸነብል ማለት እዩ። Right? ስለዚ ንዓ ተቐቢልና ከመይ ጌርና ኢና ከነዕብዮም ንኽእል ክነብል ኣለና። Thank you everybody. Thank you ከም ዘለኹም ዝነገርኩምኒ። So ኣብዚ ሕጂ ግዜ ከዓ እንታይ ክንገብር? ንውሉድና ካብ 2 ስጋዕ 3 መምርሒ ክንህቦ ንኽእል ኢና። ከም ዝበልኮ፣ go to my bedroom፣ ኣብ መደቀሰይ ከይድካ ተለፎነይ ኣምፅእ፣ እቲ ቻርጀር ኣምፃዮ፣ ደገ ወፂኻ ገለ ኣምፅእ፣ you know። እዚኢታት ክንሓቶም ኣለና። እቲ ርድኢት ናቶም ኣበይ በፂሑ ኣሎ ክነግረና እዩ። And ንዓኣቶም እውን ዘብሎም ማለት እዩ፣ መመሊሹ ዝሃንፆም ማለት እዩ። ስለዚ ኣብዚ ሕጂ ግዜ እዚ፣ again፣ ብደረጃ ገሊኦም ብዙሓት ደቅና ኣብዚ ዘይበፅሑ ኣለዉ። ነንደዚኢታት ክገብርዎስ ገና ማማ ባባ ዘይበሉ ኣለዉ። ስለ that's why ኩሉ ግዜ ድብለኩም ኣበይ በፂሖም ኣለዉ፣ እንታይ ክብሉ ክእሉ፣ ክንደይ ቃላት፣ ክንደይ ተኣሽሙ ኢለ ዝሓተኩም ማለት እዩ። ይነግረኒ ንዓይ እቲ ቆልዓ ኣበይ በፂሑ ኣሎ፣ and ከመይ ጌርና ክነብል ከም ዘለና ማለት እዩ፣ right? Alright, so መዓልታዊ ንውሉድና ከነንብበሉ ካብ ገና ከይተወለዱ ከለዉ ኢልና ነርና፣ right? ዝተፈላለየ children rhymes፣ ዝተፈላለየ ከይተወለዱ ከለዉ፣ classical music፣ እዚ ኩሉ ነገር ማለት እዩ። ምስ ተወለዱ ከዓኒ እቲ እንድሕር ኣንባቢ ክኾነልካ ደሊኻ ቆልዓ ከተንብበሉ ክትክእል ኣለካ ማለት እዩ። ካባኻ እዩ ዝሪኦ፣ ካባኻ እዩ ዝመሃሮ። ስለዚ መዓልታዊ፣ it doesn't have to be ዓቢ ክኸውን፣ ንእሽተይ ንእሽተይ ተኣሽሙ ማለት እዩ። ንእሽተይ ንእሽተይ ካብ እንዳ ቅርሺ ምፅኢኻ፣ ካብ ዝተፈላለየ ነገር ማለት እዩ። Like this one, we got it from Chick-fil-A። ዝኾነ ነገር፣ it doesn't matter ማለት እዩ። ነንእሽተይ ዝኾነ ተንብበሉ ማለት እዩ። ካብኡ ኣብዚ ሕጂ ግዜ እዚ ሕጂ ተንብብ ምሽ ትሓቶ ኸዓ። Like፣ oh፣ ሕጂ እንታይ ትብሎ? Oh፣ እዚ እንታይ እያ? ወይ እቲ ኣወል ኣበላ ከመልክት ከዓ ትሓቶ። ሕጂ እዚ ኣወል ኣበላ ጉንጋ ድዩ ዝበሃል ብዓድና? እተን ጉንጋ እዩ ዝበሃል። ጉንጋ ኣበላ ትብሎ ከመልክት ትሓቶ። ሕጂ፣ oh፣ እዚኣ ፓፒ ኣበላ፣ እዚኣ ንእሽተይ ከልቢ ኩርኩር፣ ኩርኩር ያ ኣበላ። ባዕሉ ከመልክት እዩ ዝግባእ ኣብዚ ሕጂ ግዜ እዚ ማለት እዩ። እዚ በሎ፣ እዚ በሎ እንዳበልና ግን እዚ መዓልታዊ ፕራክቲስ ክንገብሮ ኣለና ማለት እዩ። ከምኡ እንድሕር ጌርና፣ like I always tell you guys፣ ንሕና ሕጂ ንደቅና ኣንብባ ኣይንብለን ኢና። Because ብከምኡ ጌርና ስለ ውልድ ምስ በላ፣ ላይብረሪ ካርድ ምስ ኣበላ ማለት እዩ፣ ንግረይቲ ኣንብቢ ንብላን ኢና። ክትድቅስ ከላ ምስ መፅሓፍ ትድቅስ፣ ክትስእ ከላ ከዓ ከምኡ ማለት እዩ። ብከምኡ ስለ ዘለመድናየን፣ ግሬስ ከዓ ብጣዕሚ ናይ ምንባብ ክእለት ኣለዋ ማለት እዩ። ስለዚ ብከምኡ ማለት እዩ ሙሉእ መዓልቲ ከንብባ እየን ዝውዕላ፣ ሙሉእ መዓልቲ። ስለዚ እቲ ፍቕሪ ናይ ምንባብን ገለን ባዕልና ክነብል ኣለና። መፅሓፍ ሂብካ ጥራሕ ድርብይ ኣይኮነን። We have to ምስኣቶም ክነብል ኣለና ማለት እዩ። Right? Monkey see, monkey do። ቆልዑት ዝረኣይዎ እዮም ዝደግሙ። ዘበልካዮ ክንዛረብ ከለና ብዙሕ ሰንተንስ ኢና ንዛረብ። ንዕኡ ክሕዝዎ ይክእሉን እዮም። ነቲ ዝርእይዎ ዘለዉ ግን ቀብ ኣቢሎም ከም፣ እንታይ እዩ ዝበሃል፣ ከም፣ I don't know፣ ዓድና ስፖንጅ እንታይ ይበሃል? ከም ስፖንጅ እዮም ዘብልዎ ማለት እዩ። Alright። ከምኡ እውን ኣብዚ ሕጂ ግዜ እዚ ሓደ ቦክስ ኣቢልና፣ ሓደ ባኮዲ ዝኾነ ነገር ዘለና ማለት እዩ፣ ዋላ ናይ ጫማ ተኣሽሙ ይኹን ኣቢልና፣ ኣብኡ ሕብርታት፣ ርሳስ፣ ወረቐት ገለ ጌርና ኩሉ ግዜ፣ ኦኬ፣ ኣብኡ ውፅኦም ተኣሽሙ ከም ደብል ማለት እዩ። ኩሉ ግዜ ከዓ እንታይ ትብሎም? ተፃዊቶም ምስ ኣበሉ ናብኡ የእትውዎ ትብሎም ማለት እዩ። Clean up time፣ ግዜ ምፅራይ ናብኡ የእትውዎ ትብሎም። ግን ካብኡ ዝኾነ ነገር ክስእሉ ድዮም ከብሉ ድዮም ትብሎም ማለት፣ ተባራትዖም ማለት እዩ። Right? ተባብዖም። እዚ ምስ ወዳእኻ ከዓኒ ቆቁሩብ፣ right? ኣብኡ ነፅሪ ከዓ ትብሎም፣ ብከምኡ ከዓ ትምህሮም ማለት እዩ ኣብዚ ሕጂ ግዜ እዚ። Alright። So ብኣጋ ሓገዝ ምሕታት ብጣዕሚ ኣገዳሲ እዩ። እቲ early intervention ንብሎ ከም ዝበልክኹም ንግሬሲ ቀልጢፍና ስለ ዘበልና ዝረዳእናያ እዩ ኣብዚ በፂሓ ደላ ማለት እዩ። ገና ንብል ኣለና፣ ንወፅእ ኣለና፣ ግን ተመስገን ኣምላኽ ኣብዚ በፂሕናዮ ዘለና early intervention ስለ ዝገበርና እዩ ማለት እዩ። ስምዒታትና ብዘይገድስ፣ ናይ ኣቦኣ ስምዒት ድዩ ናይ ስድራ ቤት ድዩ ብዘይገድስ፣ because this is not፣ ናይ ስምዒት ኣይኮነን፣ ናይ ሓደ ቆልዓ ተኣሽሙ እዩ። ስለዚ ቀልጢፍና ተኣሽሙ ንገብሮ ማለት እዩ። So እንታይ ክነብል እንድሕር ከም ዘምዶና እዚታት ዝበልናዮ፣ እዚ ኩሉ ክገልፆ ዝፀናሕኩ ደረጃታት እቲ ቆልዓ እንድሕር ዘይበፅሖ ኣሎ ሓገዝ ክንሓትት ኣለና፣ ቀልጢፍና ሓገዝ ክንሓትት ኣለና። I hope ኣብዚ ሕጂ ግዜ እዚ ከዓ ተረዲእኩም ኣለዉ። ዶካትር ብዚኦም ዋላ ተኣሽሙ ዋላ ኢልካዮም እውን ደሓን ፅንሑ እዮም ዝብሉኻ። እዚ ሓላፍነት ተሰኪምኩም እዚ ፈሊጥኩም ነቲ ዶክተር ባዕልኩም ኢኹም ከይድኩም listen here፣ ወደይ እዚ የርእኒ ደሎ፣ እዚ የርእኒ፣ ኣብዚ ክበፅሕ ዝግብኦ ኣይበፅሐን ደሎ፣ የሕልፈኒ ክትብሉ ናትኩም ሓላፍነት እዩ። Don't wait ነቲ ዶክተር ከምኡ ብለኩም። እቲ ዶክተር እንድሕር እብለኩም ኣሎ that means ደንጊኹም ኣለኹም፣ ፍልጠት ኣይፀንሐን። Of course ፍልጠት እንድሕር ዘይፀንሐ ይርድኣኒ እዩ፣ ግን ስቕ ኢልኩም እንድሕር ተኣሽሙ ቢልኩም ደንጊና ኣለና ማለት እዩ። ስለዚ ፕሊዝ እንድሕር እዚ ምዕባለታት ክንብሎ ዝፀናሕና እቲ ቆልዓ እንድሕር ዘይረኣዮ ኣሎ ሓገዝ ክንሓትት ኣለና፣ right? እንድሕር ብዙሕ እቲ ቆልዓ ኣብዚ ሕጂ ግዜ እዚ ፊዚካሊ እቲ ኣካላዊ ምዕባለ ዝበልናዮ እቲ ቆልዓ እንድሕር ዝወድቕ ኮይኑ ባዕሉ ኣይብልኒ ዘሎ ማለት እዩ። ደልዲሉ ባዕሉ ይከይድኒ ዘሎ፣ ኣስካላ ክብል ኣይክእልኒ ዘሎ፣ ክጥቀም ኣይክእልኒ ዘሎ፣ ሓገዝ ክንሓትት ኣለና። እቲ ሞተር ስኪልስ እቲ ኣካላዊ ተኣሽሙ ማለት እዩ ኣይማዕበለን ደሎ፣ so physical therapy maybe ከድልዮ እዩ እቲ ቆልዓ ማለት እዩ። ግን ኣሰስመንት ክንገብር ኣለና ማለት እዩ። ኣብዚ ሕጂ ግዜ እዚ like ተኣሽሙ ዝልዝ እንድሕር ኮይኑ ወይ ከዓ ነቲ ናቱ ዘረባ ንፅር እንድሕር ዘይኮነ፣ like slurred ወይ ከዓ ተኣሽሙ ምሽ ኣሎ ፀያፍ or እንታይ ኢና ንብሎ፣ ብጣዕሚ ተኣሽሙ ዘይንፁር እንድሕር ኮይኑ ማለት እዩ። ስፒች ኢምፐድመንት ወይ ዝኾነ ተኣሽሙ እንድሕር ኣለዎ ማለት እዩ፣ ሓገዝ ክንሓትት ኣለና። እዚታት እቲ ሬድ ፍላግስ ንብሎ ወይ ቀይሕ መስመር ዲና ንብሎ እዩ ማለት እዩ። ስለዚ እንድሕር ቀሊል መፃወቲ ክጥቀመሉ ዘይከኣል ኮይኑ ማለት እዩ፣ ቀሊል ክርድኦ ዝግብኦ መፃወቲ ክጥቀመሉ እንድሕር ዘይክእል ኮይኑ ማለት እዩ፣ ዋላ እቲ ፓዝል ድዩ ዋላ እቲ ኣሽሙ ድዩ፣ ኣብዚ ሕጂ ግዜ እዚ ኩሉ ዝበልናዮ ማለት እዩ፣ ላይክ እቲ ሽዱሽተ ብላክስ ክጥቀመሉ ዝኽእል ድዩ፣ ገለመታት እንድሕር ክፃወት ዘይክእል ኣሎ ማለት እዩ። ኩሉ በቢ ናቱ ተኣሽሙ ኢና ንብሎ ዘለና። ናይ ሶሻል ኢሞሽናል ድዩ ዋላ ናይ ፊዚካል ድዩ፣ ናይ ኣካላዊ ተኣሽሙ ድዩ፣ ናይ ኮግኒቲቭ ናይ ፕሮብለም ሶልቪንግ ድዩ፣ ኩሉ ኢና ንዝኒ ብሓንሳብ ነብሎ ዘለና ማለት እዩ። ቀሊል መምርሒ እንድሕር ክብል ዘይከኣለ፣ እንድሕር ዘይርድኦ ኣሎ፣ እንድሕር ክስዕብ ዘይከኣለ ቀሊል መምርሒ ሂብካዮ፣ እቲኣ ከይድካ ተኣሽሙ ምፃለይ ወይ ከዓ ነቦኻ ከምዚ በለ ኢልካ እንድሕር ከምዚ ኢሉ ርእየካ ኣሎ፣ ከምዚ ካብ ኤልየን ኢኻ ዝመፃኻ እንድሕር ዘይርድኦ ኣሎ ማለት እዩ። መን ሽምካ ኢልካዮ፣ መን ሽምካ፣ what's your name? ንዓ ክምልሰልካ እንድሕር ዘይክእል ኣሎ። ክንደይ ዕድሜኻ ኢልካዮ፣ ንዓ ክምልሰልካ እንድሕር ዘይክእል ኣሎ። እቲ ቀሊል ነገር ክፈልጦ ዝግብኦ እዩ ኣብዚ ዕድመ እዚ። ስለዚ እዚ እንድሕር ሓገዝ ክንሓትት ኣለና። ሙሉእ ሓሳባት እንድሕር ክዛረብ ዘይክእል ኣሎ፣ ሽመይ ከምዚ እዩ፣ ራይት? ሽመይ ከምዚ እዩ፣ ኣቦይ እዚ ሽሙ፣ ኣብዚ ትምህርቲ ከይዶም መዋዕል ህፃናት እንድሕር ክብል ዘይክእል ኮይኑ ደንጊዩ ኣሎ ማለት እዩ። This is red signs, red flags ንብሎ ማለት እዩ። ኣብ ዓይንኻ እንድሕር ዘይርእየካ ኣሎ፣ ከምቲ ናይ ቀዳማይ ስክሪን ናይ ኦቲዝም ምሽ ኢልና፣ እንድሕር ዘይርእየካ ኣሎ፣ እንዳተዛረብካዮ ከለኻ ድዩ ዋላ እሱ ክዛረበካ ከሎ ድዩ፣ ኣብ ዓይንኻ እንድሕር ዘይርእየካ ኣሎ፣ እቲ ሓደ ሬድ ፍላግስ እዩ ማለት እዩ። ነብሎ ኢና ዘለና። ሓንቲ ጥራሕ ኣቢሉ ማለት ደንጊሎ ገለ ማለት ኣይኮነን ማለት እዩ። ስለዚ ነዚታት እቲ ሬድ ፍላግስ ንብሎም፣ ቀያሕቲ መስመራት ንብሎም ኢና ነብል ኣለና ማለት እዩ። ራይት? ከም ዝበልናዮ ፕሪተንድ ፕለይ ወይ ኣምሲሉ ምስ ባምቡላታት ድዩ፣ ምስ ባምቡላ ድዩ፣ ምስ ዝኾነ ተኣሽሙ እንድሕር ምስቶም ካልኦት ቆልዑት ድዩ ይፃወት እንድሕር ዘየለ፣ ፕሪተንድ ፕለይ እንድሕር ዘይብል ኣሎ ኣብዚ ሕጂ ግዜ እዚ ሬድ ፍላግ ማለት እዩ። ሓደ ካብቶም ሬድ ፍላግ። ምስ ካልኦት ቆልዑት እንድሕር ዘይፃወት ኣሎ ኣብዚ ሕጂ ግዜ እዚ። ቅድሚ ሕጂ እንታይ ኢልና ነርና? እንዳቐረበ ምስኣቶም ይፃወት ነይሩ ምሽ፣ ብጎኖም ኮይኑ ገለ ወይ ይጎይ ገለ ምሽ። ኣብዚ ሕጂ ግዜ እዚ ግን ምስኣቶም ፕሪተንድ ፕለይ ድዩ፣ ምስኣቶም ናብ ኣምሲልካ ድዩ ገለ እንድሕር ዘይፃወት ኣሎ፣ መብዛሕትኦም በይኖም ኮይኖም በቲ ኮርነር ገለ ይኾኑ። ጓል 3 ዓመት ከላ እያ ትምህርቲ ጀሚራ ምሽ ግሬስ፣ ነጊረኩም ነይረ። ጓል 3 ዓመት ከላ ርኢኹማ ነርኩም እቲ ቪድዮ ከመይ ነይራ፣ ራይት? ኣብ በይና ዓለም እያ ነይራ። ኣይትዛረብ፣ በይና በቲ ኮይና ትብል። ሓፍታ ርኢኹማ ተኣሽሙ ኮይና ትመፃ ነይራ፣ ምስኣ ኣይትብልና፣ ርር ጥራሕ ትብል ነይራ። ስለዚ እዚኢታት እሞ ከዓኒ ሓገዛት እንዳገበርናላ ከለና ከማን፣ ጓል ዓመትን ፈረቓን ከይኣኸለት ሓገዝ ጀሚራ። ኢቭን ኣብቲ ሽዑ ግዜ እቲ ከምኡ እያ ተርኢ ነይራ ማለት እዩ። ስለዚ ኣብዚ ክንፈልጦ ኣለና እዚኢታት ማለት እዩ። ከም ዝበልክዎ እቲ ዝነበሮ ምዕባለ እንድሕር ኣጥፊእዎ፣ መብዛሕትኦም ወለዲ ከምኡ ትብለኒ ኣለኹም። ከም ናይ ግሬስ ዝበልክዎ ስጋዕ ዓመት ፅቡቅ ከይዳ ነይራ፣ ደን ንድሕሪት ከይዳ። እዚኣ ኩሉ ግዜ ቢግ ሬድ ሳይን እያ። ዓቢ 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 እቲ መስመር ሓሊፎ፣ ቀይሕ መስመር ሓሊፉስ ከይዱ ኣሎ፣ ኣብ ካልእ ኣቢሉ ኣሎ ማለት እዩ። ራይት? ኣብ ካልእ ዓለም ከይዱ ኣሎ ማለት እዩ። እቲ ዝነበሮ ምዕባለ እንድሕር ኣጥፊእዎ ቆልዓ ይኹን ዓቢ ይኹን ዝኾነ ነገር ማለት እዩ። መብዛሕትኡ ግዜ እንታይ፣ ላይክ፣ ሓደ ሰብ ሕጂ ስትሮክ እንድሕር ሒዝዎ ወይ ዝኾነ እንድሕር ተሃሪሙ፣ ዝኾነ ማህረምቲ ማህሰይቲ እንድሕር ኣቢሉ፣ ራይት፣ እቲ ዝነበሮ ምዕባለ የጥፍኦ ማለት እዩ። ይጠፍእ፣ and then ከም ብሓድሽ ክትብል ኣለካ ማለት እዩ። ሴም ቲንግ እዞም ደቅና ከዓኒ ስጋዕ ዓመት ገብሩ፣ ስጋዕ 2 ዓመት፣ ስጋዕ 3 ዓመት ጽቡቕ ምዕባለ የርእዩ ነይሮም ሲ ንድሕሪት እንድሕር ተመሊሶም ክንዲ ንቕድሚት ይኸዱ፣ that's ዓቢ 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 ሬድ ፍላግ ወይ ቀይሕ ተኣሽሙ እዩ ማለት እዩ። ስለዚ ኦልራይት፣ ካልእ እንታይ ክንገብር ንኽእል ነዚ ምዕባለታት ዘብል ማለት እዩ? Thank you everybody. ይርዳእና ኣሎ ዶ? Let me know, give me thumbs up or something. Give me ይርዳእና ከም ደሎ፣ ይርዳእኩም ከም ደሎ። So ነቲ ምዕባለ ናይ ደቅናስ ብኸመይ ክነማዕብሎ ንኽእል፣ ብኸመይ ኢንክሪዝ ክንገብሮ ንኽእል ማለት እዩ? ኣብዚ ሕጂ ግዜ እዚ፣ like, matching games፣ ኣዛማማድ ድዩ ዝበሃል ብዓድና? ኣዛምድ ንፃወት ማለት እዩ። Matching games ቀሊል ዝኾነ፣ it doesn't have to be fancy። ካብ እንዳ ቅርሺ ምፅዎ፣ ካብ እንዳ ገለ ምፅዎ፣ ጋራጅ ሴል ከድኩም ምፅዎ። ናይ ገንዘብ ነገር እዚ ኣይኮነን። ኢዚ ዝኾነ ማቺንግ ጌም። ኦ፣ እዚኣ እስኪ ከምዚኣ፣ እዚኣ ከዓ ምስዚኣ ትኸይድ። ዋላ ባዕልኻ ተኣሽሙ ክትገብር ክትኽእል ኢኻ፣ ባዕልኻ ሰሪሕካ። ዋላ ንኣብነት ኤክስ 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 ኬስ ጌርካ ኣብዚ፣ ኦ፣ ተን ኤክስ እስከ ማች ግበረን ወይ ክልተ ኤ ኤ ኤ፣ ተን ኤ ን ኤ ኣብዚኣ ማች ትገብረን። ቢ ን ቢ፣ ማቺንግ ጌም፣ ዝተፈላለየ ነገር ማለት እዩ። You don't have to have ገንዘብ። ዋላ እምኒ፣ ባላንቺና ኣለካ፣ ገለ ኣለካ፣ ዝኾነ ነገር ኣለካ። እዚኣ ከምዚአን መሰላ ማች ግበረን ትብለን ማለት እዩ። ዝኾነ ነገር ክኸውን ይኽእል እዩ። ክሪኤቲቭ ክንከውን ኣለና እምበር ናይ ገንዘብ ነገር ኣይኮነን እዚ። ራይት? የብለይን ኢልና ስቕና ደቅና ከይነብል ማለት እዩ። ኦልራይት፣ ኣብዚ ሕጂ ግዜ እዚ ኣቋፃፅራ ምስኡ ክንፃወት ኣለና። ንኣብነት፣ ላይክ፣ ካብ 1 ስጋዕ 10 ክንምህሮም ንኽእል ኢና ብቐሊሉ ማለት እዩ። ንኣብነት፣ ኦ፣ 10 ኣፃብዕቲ ኣለካ፣ ኣፃብዕቲ 10 ኣለካ፣ ክልተ ዓይኒ ኣለና፣ ክልተ እዝኒ ኣለና፣ ሓደ ርእሲ፣ and ክንደይ ኣፃብዕቲ ኣለካ ኣብ ሓደ ኢድ፣ ከምዚታት ማለት እዩ። እዚ ሕጂ ኣቋፃፅራ ኢና ንምህሮም ዘለና ማለት እዩ፣ ብፀወታ፣ ራይት? ብፀወታ ከምኡ እንዳበልና ማለት እዩ፣ ብፀወታ። ኦልራይት፣ ኣብዚ ሕጂ ግዜ እዚ እውን ኣስካላ ባዕልና ዋላ ሒዝና ማለት እዩ፣ ክድይብን ክብልን ከም ዝኽእል ምስኡ ክነብሎ ምእንቲ ክንሕግዞ፣ ራይት? ኣብቲ መትሓዚ ሒዞ ከም ደብል እውን ክነተባብዖ ኣለና ማለት እዩ። ሒዝናዮ፣ ኦኬ፣ ከምዚ ጌርና፣ ከምዚ ጌርካ ሒዝካ ትኸይድ ማለት እዩ ኢልና ክነተባብዖ ኣለና ማለት እዩ። And please, this is ብጣዕሚ ኣገዳሲ፣ ተኣሽሙ ዘይገበርኩሉ። This is ንኩልኩም ደብለኩም። That's why ንሕና ሼር ንገብር። I'm really ብዙሕ ሰብ ኣይብለንን እዩ። እቲ ሼር ንገብሮ ንሰብ ኢንስፓየር ክንገብር ኢልና ኢና ብዙሕ ነገር ሼር ንገብሮ ማለት እዩ። ምስ ደቅና ድዩ ዝተፈላለየ ንገብሮ። ንምንታይ? ብዙሕ፣ ስፔሻሊ ኣብዚ ወፃኢ ዘብል ማለት እዩ፣ ብዙሕ ኣርኣያ ንክንከውን ኢልና ኢና ብዙሕ ነብል ማለት እዩ። ስለምንታይ? That's our life anyway። ንብዙሕ ሰብ እውን ኢንስፓየር ክገብር። ፕሊዝ፣ ንውላድና ኣብዚ ሕጂ ግዜ እዚ ካብ ንኣሽቱ ኣትሒዝና anyway ኣብ ደገ ክነውፅኦም ኣለና። ኣብ ፓርክ ከነውፅኦም ኣለና። ኣብ በረኻ ከምዚ ሃይኪን ንብሎ ማለት ከነውፅኦም ኣለና። ያ፣ ነፃ ኮይኖም ከምቲ ንሕና ዝዓበናዮ ኣብ ዓድና ናፃ ኮይኖም ክፃወቱ እቲ ግዜን እቲ ቦታን ክንህቦም ኣለና። ናይ ቴሌፎን ዝሃብናዮም ፋንሲ ተኣሽሙ፣ ኣይፓድ ዶ፣ ዓቢ ቴሌቪዥን ዶ፣ እዚታት ወላ ሓንቲ፣ ወላ ሓንቲ፣ ወላ ሓንቲ ኣይገብረን እዩ። ንድሕሪት ይሰዶ እምበር ንቕድሚት ኣየብሎም። ገና እዚ እውን ክረኽብዎ እዮም፣ ዳሕራይ ክረኽብዎ እዮም ማለት እዩ። ዳሕራይ ምስ ዓበዮም፣ "ዳዲ፣ ማሚ፣ the latest፣ እታ ሓዳሽ ነገር ግዝኣለይ" ገለ ክብሉ እዮም። ኣብዚ ሕጂ ግዜ እዚ ፕሊዝ ደገ ነውፃዮም፣ ፍሬሽ ኤር ከም ናይ ዓድና ዝዓበናዮ። ኣብ ደገ ይፃወቱ፣ ኣብ ሓመድ ይፃወቱ፣ ይተንክፉ። Let them፣ እቲ ይሸትትዎ ፍሬሽ ኤር። ያ፣ ደገ ኣብ ናቹራል ዝኾነ። ንሕና ንምንታይ ከድና ናብ ሃገረሰብ? ኦልሞስት ኢና ኣቢልና፣ ራይት? ኣብ ከተማ ኢና ንነብር ነርና። This is ብጣዕሚ ኣገዳሲ እዩ ንደቅና። More than anything ብጣዕሚ ኣገዳሲ እዩ ንደቅና። ብዙሕ እዚ ገዲፍናዮ ኣብ ሃገርና እናተኣሽሙ ዝመፃና ማለት እዩ። ብጣዕሚ ኣገዳሲ እዩ እዚ ንደቅና። ካብ ኣብ ቴሌቪዥን ንሕና እንዳረኣና፣ ንሳቶም ካብኡ ተኣሊኾም፣ ንሕና ኣብ ፌስቡክ ንላዓልቲ ተኣሊኽና ንውዕልን ገለን፣ ንዓና ኣየዕብየና፣ ንደቅና ኣየዕብዮም እዚ። So please, I hope ተረዲእና ኣሎ ዶ? ትሰምዑኒ ኣለኹም ዶ? ፕሊዝ፣ እዚ ንደቅና ንዓና፣ ንደቅና ብጣዕሚ ከዕብዮም እዩ ሓንጎሎም እቲ ምዕባለ፣ ንዓና እውን mental health ኣባና ክንደይ mental health ላዕሊ ተኣሽሙ ክራይሰስ ኣለና። Right? ኩልና ማለት እዩ። ቆልዓ ምዕባይ ብወፃኢ ብጣዕሚ doesn't matter special needs ኣለካ ቆልዓ ኣለዎ ድዩ ዋላ ዘይብሉ፣ ቆልዓ ምዕባይ ብወፃኢ ብጣዕሚ ቀሊል ነገር ኣይኮነን። ብጣዕሚ ብርቱዕ እዩ። ብዘይ ብኡ ከዓ ክንደይ ተኣሽሙታት ኣለና ማለት እዩ። ክንደይ ትፅቆርን ክንደይ ተኣሽሙ ኣለና። ስለዚ ብጣዕሚ ኣገዳሲ እዩ እዚ። ኣብ በረኻ ከይድና፣ ኣብ ፓርክ ከይድና ነፍስና ፍረሽ ኤር ክንረክብ፣ ፍረሽ ኦክሲጅን፣ ፀሓይ፣ ቫይታሚን ዲ ክነብል፣ ስትረስን ገለን ካባና ክብል ማለት እዩ ንደቅናን ንዓናን። That's why ንመንገዲ ሕይወት ስድራ ቤት ንብሎ። ንሓደ ቆልዓ ጥራሕ ኣይኮነን፣ ንኩልና። እስኻ ከዓ፣ እስኻ ኢኻ ኣርኣያ፣ ንሕና ኢና እቶም ኣርኣያ፣ እቲ ሓላፍነት ክንስከሞ ዝግባኣና ማለት እዩ። ኣብዚ ሃገር እዚ መፂና ዘለና ዕውቲ ህይወት እንድሕር ከብሉ ደሊናዮም ደቅና ካብ ንኣሽቱ ከለዉ እታ 7 ዓመት እያ እታ ዊንዶው ዘላትና ማለት እዩ። So let's work ኩልና ማለት እዩ። Right? So I hope ይርድኣኩም ኣሎ እዚ፣ I hope ይርድኣና ኣሎ። ምን መዓልቲ ክብሎን ከብሎን ዝብል እየ ማለት እዩ። So ብሓንሳብ ኮይና፣ alright። So ኣብዚ ሕጂ ግዜ እዚ ደቂ 3 ዓመት ኣለኹም ናይ ኦቲዝም ስክሪን ጌርኩም ዶ ኣብዚ ሕጂ ግዜ እዚ? ናይ 2 ዓመት ብቀዳማይ ተዛሪበኩም ነይረ። ኣብዚ ዓዲ ኣብ 2 ዓመት ቆልዓ ክገብር ከሎ፣ like I said፣ ናተይ ናይ ግሬሲ ቀልጢፈ እየ ገይረዮ ስለ ዝረኣኽዎ። But ኣብ 2 ዓመት ክኸውን ከሎ ቆልዓ፣ ኩሉ ቆልዓ ናይ ዲቨሎፕመንታል ስክሪኒንግ ይገብር እዩ። እዚ ከዓ ኦቲዝም ስክሪኒንግ ከብሎ ኢሎም። ኣብዚ ሕጂ ግዜ እዚ ናይ ኦቲዝም ስክሪን ጌርኩም ዘለኹም ኩልኹም ኣብ ኩሉ ሃገራት ዘለኹም፣ ኣብ ኩሉ ዓለም ዘለኹም ማለት እዚ ዓለም ለኻዊ ተኣሽሙ ዘበለ ናይ ኦቲዝም ስክሪኒንግ ጌርኩም ዘለኹም፣ ናይ 2 ዓመት ተዛሪበ ነይረ ብቀዳማይ። እቲ ዶክተር ክገብሮ እዩ ዝግብኦ። ገይርዎ ዶ? ፈሊጥኩሞ ዶ? እንታይ ይሓተኩም ነይሩ? ስለምንታይ ይሓተኩም ነይሩ? እንድሕር ዘይሓተትኩም ከዓ ንስኻትኩም ሓላፍነት ወሲድኩም ክትሓትዎ እዩ ዝግባእ ነቲ ዶክተር። ዶክተር ይፈልጡ እዮም ኢልካ ስቕ ኢልካ ተብል። ንባዕለይ ኣነ ከምኡ ይብል ነይረ፣ ናይ ክታበት እዩ ገለ፣ ኦ፣ ይፈልጡ እዮም ንሳቶም። This is ሓላፍነትና ናትና ምባል ማለት እዩ። No፣ ባዕልና ሓላፍነት ክንስከም ኣለና። እዚ እንድሕር ፈሊጥና ከዓ፣ ሄይ፣ ወደይ ጓለይ ኣብዚ ክበፅሕ እዩ ዝግብኦ፣ ኣብዚ ደረጃታት ክበፅሕ እዩ ዝግብኦ፣ ኣየርእይኒ ደሎ፣ የሕልፈኒ። That's all. The doctor ከሕልፈካ ጥራሕ ይስርሑ። Nothing else. ካብቲ ዳክተር ወላ ሓንቲ ኣይተብሉን ኢኹም። ናይዚ ናይ ምዕባለ ደረጃን ገለን። እቲ ዶክተር ትኸድዎ፣ ፒዲያትሪሽንስ ንኸዶም ክታበት ምውጋእን ካልእ ሰዓል ሓሚሙ ድዩ ገለ ድዩ፣ መድሃኒት ምባልን። That's it. ስርሑ እሱ እዩ። እቲ ናይ ምዕባለ፣ ናይ ደረጃታት ምዕባለን ተኣሽሙን ንዑ ስክሪን ክገብሩን ይግብኦ እዩ ማለት እዩ። ግን መብዛሕትኦም ዶካትር እንታይ ይብሉና? ኦ፣ ጽንሑ ድሓን እዮም። ሓላፍነት ወሲድካ ከም ወላዲ እዚ ፈሊጥናዮ ከይድና፣ listen here፣ ወዲ 3 ዓመት፣ ጓል 3 ዓመት እያ ጓለይ፣ ከምዝን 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 ኣይረኣይን ዘለዉ። መብዛሕትኡ ኣብ ህዝብና እዚ ኣይፍለጥን እዩ፣ ኣብ ሕብረተሰብና። መብዛሕትኡ ናተይ ኦቲዝም ኣዌርነስ ምስ ረኣዩ፣ ብዛዕባ እቲ ቪድዮታት ምስ ኣበሉን፣ I love that፣ ከይድኩም ትዛረብዎም። መብዛሕትኦም ሰብ ደብሎም ንዕኡ ሪኦም ነቶም ዶካትር፣ listen፣ ደቅና እዚ ነዚ ናይ ኣበሉን ኢሎም። መብዛሕትኦም ካቶም ዶካትር ሰፕራይዝ እዮም፣ ከመይ ገይሮም ፈሊጦሞም ኢሎም ሰፕራይዝ እዮም ዝኾኑ። Right? But we have to fight ንደቅና። እዚታት ኣይርእዩን እዮም ዘለዉ። እቶም ዶካትር መብዛሕትኡ ግዜ 15 ደቂቕ ተሪኦም ኢኻ ኢኹም ከማን። So እስኻ ከተብል ኣለካ፣ no፣ እዚ ይርእዮም እዮም ዘለዉ፣ የሕልፈኒ። መሰል ኣለና ከምኡ ክንብል። ንሳቶም እንድሕር ዘይሰምዑና ከዓ ኣብቲ ልዕሊኡ ዘሎ ክንበፅሕ መሰል ኣለና። ደቅና መሰል ኣለዎም፣ ንሕና እውን መሰል ኣለና ማለት እዩ። ስለዚ ፕሊዝ፣ እንድሕር እዚ ስክፍታታት እንድሕር ኣለና፣ እዚ ኩሉ ምዕባለ ክብሎ ዝፀናሕኩ እንድሕር ዘይረኣና፣ ደቅና እንድሕር ዘየብሎም ኣለዉ፣ ሓላፍነት ወሲድና ስምዒት ናተይ፣ ስምዒት ናይ በዓል ቤተይ፣ ስምዒት ናይ ጎረቤተይ ገለ ዘይኮነ፣ ወይ እዚ ሰብ ክብለኒ፣ እዚ ክብለኒ፣ ኣብ ቤተክርስትያን እንታይ ክብሉኒ፣ ኣብ ተኣሽሙ ክብለኒ ዘይኮነ፣ እቲ ቆልዓ እንድሕር ዘየበለ ሓላፍነት ክንወስድ ኣለና። ነቲ እግዚኣብሔር ዝሃበና ሓላፍነት ተሰኪምና ነቲ ቆልዓ ሓገዝ ክንሓተሉ ኣለና። ነቲ ዶክተር ብዛዕባ ዲቨሎፕመንታል ስክሪኒንግ ወይ ናይ ኦቲዝም ስክሪኒንግ ክንሓትት ኣለና። ነቲ ዶክተር ናብቲ ዝምልከቶ ኣካል ኣሕልፈኒ ክንብል ኣለና። እዚ ገይረዮ ዘለኹ ኣብዚ ሕጂ ግዜ እዚ ከም ዝበልክዎ early intervention ኣብ ኣሜሪካ ሕጂ ስጋዕ 3፣ ዋይ እዚ ሰሪዘ ኣለኹ፣ ስጋዕ 3 ዝበፅሑ early intervention ኣለካ። መብዛሕትኡ ግዜ ፍሪ እዚ ኣብ ሙሉእ 50 ስቴት፣ ሓሙሽተ ግዝኣት፣ ክፍለ ግዝኣታት ድዩ ዝበሃል፣ ናፃ እዩ እዚ። መብዛሕትኡ ናፃ እዩ። እንድሕር ቁርብ እቶት ኣቢልካ ከዓ ቁርብ የብልካ ማለት እዩ። ግን መብዛሕትኡ ናፃ እዩ። Because county funded ዝተበለ እዩ ማለት እዩ፣ ብመንግስቲ ዝተበለ እዩ። ስለዚ እቲ early intervention by now ሓሊፍናዮ ኢና ማለት እዩ። ኣብ 3 ዓመት ምስ ኣበሉ እቲ early intervention ደው ኢሉ ናይ preschool ስለ ዝጅምሩ ብዛዕባ IEP ክንዛረብ ኣለና ማለት እዩ። ኣብዚ ሕጂ ግዜ እዚ ኣብቲ ትምህርቲ ከይድና screening፣ ናይ educational screening ዝበሃል ኣሎ፣ ንዕኡ ክገብርዎ ክንሓትት ኣለና ማለት እዩ። ዋላ ብዶክተር ተደይተዋሃቡ እቲ ዝኾነ ናይ ምድንጓይ ተኣሽሙ ድዩ ናይ ሓገዝን ገለን ኣብቲ ትምህርቲ እውን ክገብርዎ ይኽእሉ እዮም። እዚ ቆልዓ ደንጉዩ ስለ ዘሎ፣ ዝኾነ ስክፍታታት ስለ ዘለኒ ስክሪን ግበርዎ ኢልና they could do that. Educational diagnosis ክህብዎም ይኽእሉ እዮም ማለት እዩ። ኣውቲዝም ኢሎም ክህብዎም ኣይክእሉን እዮም። ግን ደንጉ ናይ ስፒች ደንጉ ድዩ ዋላ ዲቨሎፕመንታል ደንጉ ድዩ ናይ ሞተር ስኪል ድዩ ናይ ዝኾነ ማለት እዩ ናይቲ ደንጉዎ ዘሎ ናይ ዘረባ ድዩ ናይ ኩሉ ነገር ማለት እዩ። ሽዑ IEP ክገብሩሎም እዮም። እዚ individual educational plan ዝበሃል ነቲ ቆልዓ ዝኸውን ማለት እዩ። ነቲ ቆልዓ ሪኦም ኣሰስ ገይሮም ንዕኡ ዝሕግዝ ድህቦም ማለት እዩ። ክንደይ ግዜ ብዛዕባ IEP ተዛሪብና፣ 2 ዓመት ዝገብር 1 ዓመት ብዙሕ ተዛሪብና ማለት እዩ። ስለዚ even me and ኣነን ነቢያትን ከማ ቅድሚ ሕጂ ተዛሪብና ኣሎ ነርና ማለት እዩ። ስለዚ እዚ ኢታት ንሕና ክንሓትት ኣለና። መብዛሕትኡ ሓበሻ እቲ ትምህርቲ እዩ ዝሓቶ። እቲ ትምህርቲ ዋላ ሓቲትዎ እንታይ ከምፅሉ ደልዮም እዮም ንወደይ፣ እንታይ ከምፅሉ ደልዮም እዮም ንጓለይ ኢልና ኣይንቕበሎን ከማን። Right? Please፣ ብዛዕባይ፣ ብዛዕባኹም፣ ብዛዕባ ተኣሽሙ ይኮነን፣ ብዛዕባ ደቅና እዩ እዚ። ከመይ ገይሮም ዕዉት ህይወት ከብሉ ንሕና ሓላፍነት ወሲድና፣ እቲ እግዚኣብሔር ዝሃበና ሓላፍነት ወሲድና ክንሕግዞም ክንክእል ኣለና። ቀልጢፍና እንድሕር ሓጊዝናዮም ከዓኒ ፅባሕ ንግሆ እቲ IEP እኳ ኣየድልዮምን እዩ። ግሬሲ ሕጂ ምንታይ በፂሓ ኣላ? ስፒች ኣየድልያን እዩ፣ ኦኩፔሽናል ቴራፒ ኣድልያን እዩ። ኣብቲ ሶሻል ስኪልስ ጥራሕ ተብል ኣላ። ላንች ባንች፣ ኣብ ላንች ብሓንሳብ ምስቶም ቆልዑት ገለ ተብል ማለት እዩ፣ ንዕኡ ንምሕጋዝ ተባሂሉ ማለት እዩ። ስለዚ ቀልጢፍና እንድሕር ኣቢልና ብዙሕ ሰብ ተኣሽሙ ኣሎ። እዋይ ኣብኡ ክገብርዎን እዮም፣ ካብኡ ንላዕሊ የብልዎም እዮም። No, trust me። ንግሬሲ ከውፅዋ ኢሎም እዮም ክንደይ ዘብሉኒ። ኣነ ኩሉ ግዜ ክብል ኣለኒ። No, I want ኣብኡ ክትከውን እየ ዝግባእ፣ ኣብኡ ክትከውን እየ ዝደልያ። ንምንታይ ቀልጢፍካ እንድሕር ኣቢልካ ደይ ዘበልዎ ከለዉ እቲ ፅቡቅ ካብ ዳሕራይ ማለት እዩ። ቀልጢፍካ እንድሕር ጌርካዮ መብዛሕትኡ ግዜ ዝፃወቱ ዘለዉ እዩ ዝመስሎም እቲ ሓገዝ ክረኽቡ ከለዉ። Right? That's why ብዛዕባ ስምዒትካ ኣይኮነ፣ ብዛዕባ ስምዒት ናይቲ ፋሚሊ ኣይኮነ፣ ብዛዕባ እቲ ቆልዓ እዩ። እቲ early intervention እንድሕር ጌርናዮ ቀልጢፎም ክሰግርዎ ይኽእሉ እዮም። ስለዚ ፕሊዝ በጃኹም ድሎ እዚ ማለት እዩ። Thank you everybody። ኣብዚ ወዲእና ኣለና። ብውልቂ ክትረኽቡኒ እንተደሊኹም ከም ዝበልኩኹም ክትረኽቡኒ ትኽእሉ ኢኹም። ኩሉ ዘድሊ ሓበሬታ ኣብ ኣድሓነት.com ብትግርኛ ኣለኩም ክትረኽብዎ ትኽእሉ ኢኹም። ኣብ ዩቱብ እውን ኣለኩም። ክንደይ ዓመታት ዝገበረ ብዛዕባ ኦቲዝም ተዛርብና ኣሎ፣ ብዛዕባ ዝተፈላለየ ነገራት ወለዲ እውን ዓዲመ ዘበልኩሉ ማለት እዩ። ንክንደይ ነቲ ኣፍልጦ ክነብል ኢልና ማለት እዩ። ብዙሕ ዘበልናዮ ኣብኡ ኣለኩም ብነፃ ኩሉ ነገር። ፌስቡክ ግሩፕ እውን Our Family Life with Autism and Developmental Delay ዝበሃል ኣሎ፣ ክትኣትዉ ትኽእሉ ኢኹም። ነቶም ወለዲ ጥራሕ ንካልኦት ወለዲ እቶም ሓገዝ ከብሉ ክሕግዙን ክሕገዙን ደብሉ ማለት እዩ። እቲ parent to parent ኣሽሙ። ከምኡ እውን ከፊልኩም ብውልቂ፣ ከፊልኩም ብውልቂ እንድሕር ክትረኽቡኒ እንድሕር ደሊኹም እውን ኣብ ኣድሓነት.com ክትረኽቡኒ ትኽእሉ ኢኹም። I do consultation, coaching and counseling ይገብር። That's my job። ስራሐይ ከምኡ እዩ። So እንድሕር ቆፀራ ሒዝኩም ክትረኽቡኒ ትኽእሉ ኢኹም ማለት እዩ። This is እንድሕር እቲ ኩሉ ፍሪ ትረኽብዎ ዘለኹም ኣብ ዋትሳፕ፣ ኣብ ዩቱብ ድዩ፣ ኣብቲ ዌብሳይት ድዩ፣ ኣብ ፌስቡክ ግሩፕ ድዩ፣ ኣብ ኩሉ ማለት እዩ ንህቦ። ብልዕሊኡ ከዓ ንዓይ ናይ ውልቂ እንድሕር ክትረኽቡኒ ደሊኹም ኣብቲ ናይ ስርሐይ ኣቲኹም ከፊልኩም ክትረኽቡኒ ትኽእሉ ኢኹም ማለት እዩ። ይነግረኩም እዩ ከዓ ክንደይ ዋግኡ ኩሉ ነገር ይነግረኩም ማለት እዩ። ኣብቲ ዌብሳይት እንድሕር ኮይድኩም እውን ብዛዕባይ ብድሕረ ባይታይ እንታይ ኣፅኒዐ እንታይ ኣቢለ ካበይ ተቢለ ኩሉ ነገር የርእየኩም እዩ ማለት እዩ ብትግርኛን ብእንግሊሽን። ቴሌግራም ግሩፕ ኣለና፣ Grace Global Reach ድብል፣ ካብ parent to parent support እዩ ማለት እዩ። እቶም ኣብኡ ዘለዉ ምሳይ ዝተራኸቡ እዮም። እዚኣቶም ምሳይ ተራኺቦም ክሕግዙን ክሕገዙን ደብሉ ወለዲ እዮም እዚኣቶም። ብጣዕሚ I'm proud of them. I'm very proud. ንምንታይ ብጣዕሚ ፅቡቅ ተኣሽሙ እዮም ዘብሉ ደለዉ ማለት እዩ። ኩልና ስለ ደቅና ኢልና ንመፅእ ማለት እዩ። And Grace Global Reach for Autistic Citizens of Eritrea ዝብል እውን ፌስቡክ ግሩፕ ኣለና። እዛቶም እውን ምሳይ ዝተረኸቡ እውን more confidential and free parent to parent support እውን ኣብኡ ነብል ማለት እዩ። So wherever we're busy፣ ኣብ ኩሉ ተኣሽሙ ኢና ነብል ማለት እዩ። We try to do our best support ክገብር our community and you can join us wherever fit ትገብረኩም ማለት እዩ። You can join us ኣብ ኩሉ። We're all about ንሕገዝ ንሕግዝ። That's it። እግዚኣብሔር ይሕግዘና፣ ንሕና ንሕግዝ፣ እንዳተሓጋገዝና ነሰግሮ ኩሉ ነገር ማለት እዩ። ንደቅና እውን ከምኡ ንምህሮም ማለት እዩ። Nothing else, nothing less. So I hope ኩልና ብሩኽ ቀዳመ ሰንበት ይግበረልና። ፕሊስ ዝኾነ ሓበሬታ እንድሕር ደሊኹም፣ የቐነለይ ኣብዚ መፂኹም ምሳይ ዘበልኩም ማለት እዩ። ዝኾነ ሓበሬታ እንድሕር ደሊኹም ከም ዝበልኩ ኣብ adhanet.com ወይ ኣብ ዩቱብ ክትከዱ ትኽእሉ ኢኹም or ኢሜይል ክተብሉ ትኽእሉ ኢኹም ማለት እዩ። And please like, subscribe and comment and share. እዚኣ ኣቲኹምላ ዘለኹም AZ Spectrum Transformation, that's my company ማለት እዩ። ናይ ውልቃዊ ካምፓኒ እዩ። ኣብ ሚዞሪ and ጆርጂያ ላይሰንስ ዝኾነ LLC እዩ ማለት እዩ። That's ናይ ቢዝነስ ፔጅ እዩ ማለት እዩ። ኣብዚ እንድሕር ሞር ከምዚ ክትርእዩ ደሊኹም ኣብዚ እተው ብኡ ስለ ዘብል ማለት እዩ። ብዛዕባ ናይ ኦቲዝምን ገለ እንድሕር ኮይኑ፣ ናይ ዝኾነ ናይ ሜንታል ሄልት እንድሕር ኮይኑ ማለት እዩ። So thank you and thank you for sharing. ኩልኻትኩም ብሩኽ ቀዳመ ሰንበት። Thank you so much. I appreciate you guys. Thank you, thank you, thank you. Let me see, let me see. Thank you everybody. Thank you, thank you. ዝኾነ ሕቶ እንድሕር ኣሎ ክትብልዎ ትኽእል ኢኹም። I will ዳሕራይ ቆልዑት ምስ ኣበላ ክሪኦ እየ። Hi, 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 hi ኣልማዝ፣ hi ኣስመረት፣ ሰረጤ፣ ፌቨን፣ hi, hi. Yes, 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 thank you. Thank you everybody. Thank you, thank you everybody. I appreciate you. I appreciate you. ጽገረዳ፣ ረሃዊት፣ ቲቲ፣ ሃና። I appreciate you ኣልማዝ፣ ኩልኹም ማለት እዩ። Thank you for sharing ኩልኻትኩም። ኩልና ዓዓቕምና ኢና ንገብር ማለት እዩ። ኩሉ ሰብ ዓዓቕሙ እዩ ዝገብር። ንኩሉ ሰብ እንታይ እየ ዝብሎ? ኩሉ ንገብሮ ከዓ ንደቅና ኢና ንምህሮም። ኣነ ንደቀ ፅቡቅ ኤግዛምፕል ክኸውን ኢለ ዘብል። ስለምንታይ? ደቅኻ ትገብሮ እዮም ዝርእዩ። ዝዘራእኻዮ ኢኻ ከዓ ትዓፅድ። ንሕና ጀርዲን ስለ ንገብር ኩሉ ግዜ ዝዘራእኻዮ ኢኻ ትዓፅድ። ኣብ ህይወት ኩሉ ግዜ ከምኡ እዩ። ዝኾነ ነገር ተኣሽሙ ተብሎ ንደቅኻ ኢልካ ተብሎ ኣለካ ማለት እዩ። እንታይ ዓይነት ኣብነት እየ ክኸውን ድደሊ ንደቀይ ማለት እዩ። Right? እዚ ብከምኡ ኩሉ ግዜ ክንብል ኣለና። ደቀይ ይርእዩ ኣለዉ ክንብል ኣለና ኩሉ ግዜ ማለት እዩ። እንታይ ዓይነት ኤግዛምፕል do you wanna be? ደቅኻ ካብ ኣድሓነት ክመሃሩ ኢልካ ኣይተብሎም፣ ካባኻ ክመሃሩ። ካብ ኣድሓነት ክመሃሩ ኢልካ ደቅኻ ኣይትብል። ካባና ክመሃሩ፣ ካብ ወለዲ። መጀመርያ መምህር ወላዲ እዩ። መምህር ናይ ህይወት ማለት እዩ። Especially I'm telling you እታ 7 ዓመት፣ እታ 7 ዓመት ብጣዕሚ ኣገዳሲት እያ። ስለዚ ብሓባር ኮይና ንደቅና ከመይ ጌርና ነብሎም ክንብል ኣለና ማለት እዩ። Thank you everybody. ብሩኽ ቀዳመ ሰንበት። It's movie night. We're gonna enjoy it. Friday is usually my easy day. ቁርብ ተኣሽሙ እየ ዘብል ማለት እዩ። ብዙሕ ስራሕ የብለይን፣ ብዙሕ ኣፖይንትመንትስ የብለይን። ናብ ዊኬንድ ተኣሽሙ ነብል ማለት እዩ። ፕሮጀክት ንገብረሉ፣ ፋሚሊ ፕሮጀክት ንገብረሉ እዩ። As you can see, share ንገብር because we like to inspire families. ከማና ኢንስፓየር ክንገብር ስለ ንፈቱ ሼር ንገብር ማለት እዩ። Sharing is caring. ብኸምኡ ኢና ንኣምን ንሕና ማለት እዩ። Thank you, thank you ሰላም፣ thank you ገነት፣ thank you ሰሚራ፣ ሄለን፣ ቢኒ፣ ሰምራዊት። Hi, hi, hi. Thank you everybody. All right, ብሩኽ ቀዳም ሰንበት።